ካልእ እውን ዝኾነ ይኹን ነገር ዘሐጉስ ነገር ረኺብካ ኣለኻ ክብልዎ ከለዉ፣ ነቲ ፍሽኽታ ናይ ገጹ ከየምጽእ፣ እወ፣ ከምዚ ክስሕቕ ከሎ እዚ ከምዚ ክብል ነይርዎ። ግን እዚ ሰብ እዚ ክገልጾ ኣይደልየን፣ ጥራሕ ብውሽጢ ይስሕቕ ዘሎ። በበይኑ ዓይነታት ኣሰሓቓ ክትሰምዕ ከለኻ፣ ንሓደ ካብ ዓበይቲ ተዋሳእቲ ኤርትራ እዩ ዘዘኻኽረካ። ንሶም ብፍሉይ ክእለት ኣወሳስኣ፣ ፈጠራዊ ክእለት፣ ናይ መድረኽ ምልከቶምን ብዘይ ዘረባ ብምንቅስቓሶምን ጥራይ ብመንእሰያትን ዓበይትን ዓቢ ተፈታውነትን ኣድናቖትን ዘትረፉ ዓቢ ኮሜድያዊ እዮም ነይሮም። ኣነ እዛ ሕቶ እዚኣ ክሓተካ ካልኣይቲ የብላን፣ መልስኻ ተምጽኣለይ ኣለካ። ምኽንያቱ ንስኻ ኩሉ ግዜ ሓደ ሕቶ ተሓቲተስ መልሲ ክህብ እኽእል እየ ትብል ነርካ ኢኻ። እወ። እምበኣር እዛ ሕቶ እዚኣ ከምዚኣ እያ። ህበይ ክንደይ ጨጉራ? እ? ህበይሲ ክንደይ ጨጉራ? ህበይ ዶ? እወ። ህበይ ደኣ። ህበይ ደኣ። ህበይ ደኣ። ቀሊል እንድዩ ደኣ። ህበይ ደኣ 34,597,063 እዩ ጨጉራ። ከመይ ጌርካ ፈሊጥካዮ? ዝያዳ ካልኣይቲ ሕቶ እንድያ። ሕራይ ገዲም ስነ ጥበባዊ መምህር ኣስረስ ተሰማ፣ ሎሚ ናብ ሱሳታትን ሰብዓታትን እየ እንድሕር ክመልሰኩም። ኤንኤፍሲአር ገዲም ስነ ጥበባዊ መምህር ሰሎሞን ገብረእግዚኣብሄር ሕሉፍ ዝኽርታት ዝኾነ ዕድል ንዓዲመኩም። ምስ መምህር ሰሎሞን ገብረእግዚኣብሄር ኣብ ማሕበር ቲያትር ኣስመራ፣ ማለት ኣብ ማትኣ፣ ደቂ ማሕበር ኢኹም ነይርኩም። ኣብቲ ግዜ እቲ መምህር ሰሎሞን ዝሰርሖ ዝነበሩ ተዋስኦታት፣ ብሕልፊ ድማ ኮሜዲ፣ ኣብ ህዝቢ ዝነበሮ ተቐባልነት፣ ኣብ ስነ ጥበብ ዝነበሮም ኣበርክቶ ከመይ ይመስል ነይሩ? ብዛዕባ መምህር ሰሎሞን ገብረእግዚኣብሄር ሓሳብ ርእይቶይ ክህብ ኣብዚ ስለ ዝጸዋዕኩምኒ፣ ኣቐዲመ ኣመስግነኩም። ካልኣይ ድማ መምህር ሰሎሞን ገብረእግዚኣብሄር፣ ኣፍልጦና ኣብ ኣስመራ እዩ፣ ማለት ኣብ ማትኣ እዩ። ፍሽሕዊ ገጻል ነይርዎ። ብዘይካ ብዋዛ ጌርካ ነቲ ዝደለኻዮ ሓሳብ ናብ ኣእምሮ ሰብ ከም ዝሰኩዕ ንምግባር ክእለት፣ ፍሉይ ክእለት ነይርዎ። እቲ ኣጸቢቕና ነዊሕ ዓመታት ምስኡ ብሓንሳእ ዝሰራሕናሉ ግን ኣብ ማሕበር ቲያትር ኣስመራ እዩ። ኣብ ማሕበር ቲያትር ኣስመራ ቅድም ንሕና ብቁሩብ ሰሙናት ወይ ወርሒ ዘይኣክል እኳ ቀዲምና ኣቲና እንተመስሪትና ተጸናሕና፣ ሰሎሞን ገብረእግዚኣብሄር ካብቶም መስረቲ ናይ ማትኣ ሓደ እዩ። ማትኣ ክብል ከለኹ ማሕበር ቲያትር ኣስመራ ማለተይ እየ። እዚ ስራሓት እዚ ኣብ ማትኣ ጥራሕ ኣይኮነን ሰሪሕዎ። ኣብ ብዙሓት ኣብያተ ትምህርቲ፣ ኣብቲ ዝምህረሉ ዝነበረ ኣብያተ ትምህርቲ እውን ኣዘውቲርዎ እዩ። መምህር ሰለሙን ገብረእግዚኣብሄር ረዳ ብ20 ጉንበት 1940 ኣብ ዓዲ ተከሌዛን እዮም ተወሊዶም። ስድርኦም ገብረእግዚኣብሄር ረዳን እምባፍራሽ ዛማኑኤልን ትሑት መነባብሮ ዝነበሮም ስድራ እዮም ዝነበሩ። በኹሪ ገዝኦም ዝኾኑ ኣቶ ሰሎሙን ቀዳሞት ዓመታት ንእስነቶም ምስ ኣርባዕተ ኣሕዋቶም ኣብ ዓዲ ተከሌዛን እዮም ኣሕሊፎመን። ሰሎሞን ካብ ንእስነቱ ጀሚሩ ኣዝዩ ተጻዋታይን ተዋዛያይን ብምንባሩ፣ ወዲ 10 ዓመት ተምሃራይ ራብዓይ ክፍሊ ቤት ትምህርቲ ዓዲ ተከሌዛን ከሎ እዩ ናይ መጀመርታ ተዋስኦ ኣቕሪቡ። ብዙሕ ህዝቢ ከጣቕዓሉ ዘሐጎሶ ህጻን ሰለሙን በዚኡ ኣብ ምውሳእ ክዝንብል ተራእዩ። ነፍስሄርን ህሉውን መምህር ሰሎሙን ንኸፋልጦ ብዙሕ ኣድላይ ኣይኮነን። ምኽንያቱ ምስ መምህር ሰሎሙን ዘይፈልጥ ዘሎ ኣይመስለንን። ምኽንያቱ ሰብዚ ንቐሊል ዓመት ኣይኮነን ኣብዚ መዳይ ዝተጻወቶ። ስለዚ ሰሎሙን ኣብኡ ከሎ ብተፈጥሮኡ ርኢ ከተብሎ ከለኻ ብረኣዮ ጥራይ ብስሓቕ፣ ጸወታን ዘዕግብ ሰብ ከም ምዃኑ ክገልጽ እፈቱ ንመጀመርያ። ደሓር ነዚኦም ኣዳለውቲ ምስ ናይ ወድና ኮይኖም ኣብዚ ተገዲሶም መጺኦም ነዚ ቃለ መጠየቅ ንክገብሩ ብጣዕሚ ወይ ነዚ ርእይቶ እዚ ክወስዱ ብጣዕሚ የመስግኖም። እወ፣ ምስ መምህር ሰሎሞን ኣነ ኣብ ማተኣ ከምኡ እውን ኣብ ቬኑስ ባንድ ብዙሕ ነዊሕ እዋን ሰሪሕና ኢና። ካብተን ደድንቐን ዘይወረስ ሃብቲ ኣብኣ ዓብዪ ሮል ናይ መልእኽቲ ንህዝቢ ምብርባር ወይ ብዛዕባ ናይ ሃገርና ናይ ኤርትራ ብከመይ ጌርካ ነታ ጉዳይ እቲ ናይ ብሓይሊ ሓድነት ኮይኑ ዝነበረ ምስ ኢትዮጵያ ብኸመይ ምኽንያት ከም ምዃኑ፣ መን ከ እዮም ነይሮም እቶም ማለት ካብቶም ሓለፍቲ ዝነበሩ ኣብቲ እዋንቲ ኤርትራውያን ተሓባበርቲ ምስኦም ብኣሽሙር ጌርካ ዝግለጽ ዝነበረ እዩ። ግን እቲ ሰብ ክርድኦ ክኢሉ። ኣብኡ እውን ተደርፈ ደርፍታት ከም በዓል ሓረስቶት ኣነ ዝደረፍክዎ፣ ኣብ ገዛና ዘለኹም ተቐማጦ ሰብ ክራይ፣ ከምኡ እውን በዓል ተኽለ ተስፋዝጊ ኣብቲ እዋንቲ ምሳና ሓቢሩ ነይሩ፣ ሸዊት ህድሞና ዝብል ደርፊ፣ ከምኡ እውን በዓል ጸብሒ ጾም፣ ሒሴን መሓመድ ዓሊ እውን ዝደረፎ ደርፍታት ነይሩ። ኮታ ማእለያ የብሉን እቲ ደርፍታት ኣብቲ እዋንቲ ብዙሕ ኣበራቢሩ እዩ። መንሽሙ እውን ኣብቲ እዋንቲ ምሳና ሓቢሩ ነይሩ። ክርስዖ ዘይደሊ ተኽለንኪኤል ገብሩ፣ ኦናሃለ ሩባዓን ሰባት ትብል፣ ምስ ናይ በዓል ኣልኣሚን፣ ምስ ናይ በዓል የማነ፣ ምስቶም ናይ ካልኦት ኩሎም ሓዊስካ ኣብ ቬኑስ ዘይነበሩ እውን ሽዑ ተደርፈ ደርፊ ዓቢ መልእኽትታት፣ ዓቢ ድፍኢት ሰብ ናብ ሜዳ ገጹ ከም ዝውሕዝ ዝገበረ ዓቢ መልእኽትታት እዩ ነይሩ። ግን ኣውራ ክርስዕን ዘይክእል ኣርብዓ ዘርእስታ ነይራ። ከምኡ እውን ዓርከይ ተለዓሉ ንኺድ ዓድናየ እናበሉ ምስ መምህር ኣለማዮ ዝደረፎ እናተቐባበሉ፣ ብጣዕሚ ንሳ እውን ኣድናቖት ዘትረፈት ነይራ። ድሕሪ ናይ መባእታ ትምህርቲ ምዝዛሙ፣ ሰሎሞን ኣብ 1949 ትምህርቱ ንምቕጻል ናብ ኣስመራ እዩ ኣምሪሑ። ምስ ኣቶ ኪዳነ ገብረስላሴ ዝተባህለ ዓርኪ ኣቦኡ ኣብ ኣባሻውል እናተቐመጠ ድማ ኣብ ቤት ትምህርቲ ኣስኳላ ቪቶሪዮ ናይ ሎሚ ኣስመራ ሓፈሻዊ ክመሃር ጀመረ። ኣብ ቤት ትምህርቲ ኣስመራ ሓፈሻዊ እንዳተማህረ ሰለሙን ኣዝዩ ንፉዕ ተጻዋታይ ኩዕሶ እግርን ባስኬትቦልን እዩ ነይሩ። ወዲ 15 ዓመት እንከሎ ሰለሙን ካብታ ብመምህር ኢሳቕ ተወልደመድህን ዝተጻሕፈት ክልተ ጎርሓት ሓሙኽሽቲ ስንቆም እትብል መጽሓፍ ንባብ ሳልሳይ ክፍሊ ተመርኲሱ ምስ ሓዉ ቢንያም ብምዃን ኣብ ናይ ገዛውቲ ምርኢት ኣብ ከባቢ እንዳ ኣለም መሓረና ብምዃን የቕርቡ ነይሮም። ዋላ እኳ ብናይ መጀመርታ ስራሓቱ ምትብባዕ ይርከብ እምበር፣ ካብ ህጻንነቱ ኣቦኡ ናብዚ ሞያ ክኣቱ የተባብዖ ከም ዝነበሩ እዩ ዝንገር። ሰሎሞን ድሕሪ ናይ ሻሙናይ ክፍሊ ትምህርቲ ምዝዛሙ ፈተና ብምግባር ናብ መሰልጠኒ መምህራን እዩ ኣትዩ። ኣብ መሰልጠኒ መምህራን ምስ መምህር ኣለም፣ መምህር ገብረትንሳኤ፣ መምህር ቀለታ፣ መምህር ኣስረስ፣ መምህር ግርማይ፣ መምህር ጸሃየ፣ መምህር ኣኽሊሉን ካልኦትን ብምዃን ኣብ ማሕበር መምህራን ተጸንበሩ። ኣብታ ማሕበር እንከለዉ ድማ እዮም ናይ መጀመርታ ድርሰቶም ትምኒተይ ብሕልሚ ዘቕረቡ። ነዛ ስራሕ እዚኣ ሒዞም ኣብ ብዙሕ ከባቢታት ምስ ኣቕረቡዋ ብህዝቢ ዓቢ ኣድናቖት ብምርካቦም መምህር ሰለሙን እታ ዝበለጸት ስጉምቲ ኣብ ህይወት ምውሳእ ዝገበሩላ እያ ነይራ። መምህር ሰሎሞን ኣብ 1957 ካብ መሰልጠኒ መምህራን ተመሪቖም ድሕሪ ምውጽኦም ከም መምህር መባእታ ኮይኖም እዮም ክሰርሑ ጀሚሮም። ጎኒ ጎኒ መምህርና ድማ ንሞያ ስነ ጥበብ ዝያዳ ክደፍኡሉ ጀሚሮም። ምስታ ኣብ 1960 ዘቕረቡዋ ትምኒተይ ብሕልሚ ስርሖም ኮሜዲታት ዘቕረቡ መምህር ሰለሙን ብዙሕ ናእዳን ምስጋናን ብህዝብን ብጋዜጣን ስለ ዘቐረበሎም ፍናን ብምርካብ ኣብታ ብ1961 ወርሒ 6 ዝተመስረተት ማሕበር ቲያትር ኣስመራ ብ1962 ተጸንበሩ። ኣብታ ማሕበር ብገዳይም ስነ ጥበበኛታት ምትብባዓት እንዳረኸቡ ከኣ ኣብ መንጎ ደርፍታት ኮሜዲ ብምቕራብ ንህዝቢ ከዘናግዑን ክምህሩን እዮም ተራእዮም። ወዲ ዓበይቲ ዝብል ፈኪሩ ይመጽእ። ብዙሕ ስድራ ቤት ኣለዎ፣ ሓያላት እዮም፣ ዝቐርቦም የብሎምን። ተነኺሰ፣ ኣነ ወዲ ክስቶ፣ ኣነ ካብ ክስቶ ድውለድ፣ ወዲ ክስቶ፣ ኣነ ካብ ክስቶ ተነኺሰ፣ ተነኺሰ፣ ዋይ ኣነ፣ ዋይ ኣነ፣ ኣነ እዚ ኩሉ ጠበንጃ፣ እዚ ኩሉ መሽንጋን፣ እዚ ኩሉ ዓስከር፣ እዚ ኩሉ ወታደር ሒዘ ተነኺሰ፣ ተነኺሰ፣ ኣነ ተነኺሰ፣ ዋይ ኣነ ተነኺሰ። ቅርብ መን ነኺሱ እኳ ጽንጽያ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ፣ ደሓን ሰለሙንን ዳርጋ ብሓደ ኢና ኣቲና ማሕበር ቲያትር ኣስመራ። ኣነ፣ መምህር ሰለሙን፣ ትበርህ ተስፋሁነ ዳርጋ ብሓደ ኢና ኣቲና። ቁሩብ ትበርህ ቀዲማትና፣ ደድሕሪኣ ኣነ፣ ደድሕረይ ድማ መምህር ሰለሙን ገብረእግዚኣብሄር ኣብ ማሕበር ቲያትር ኣስመራ ተኻፊልና። መምህር ሰለሙን ገብረእግዚኣብሄር ናይ ብሓቂ ስነ ጥበባዊ፣ ኮሜድያን፣ ተግባራቱ ኩሉ ከመይ ገይሩ ሰብ ከም ዝስሕቕ፣ ሰብ ከም ዝድሰት ምግባር ናይ ገዛእ ርእሱ ስራሕ ዝነበረ። በዓል ጽቡቕ ጠባይ፣ ምስ ኩሉ ዝፋቶ፣ ምስ ኩሉ ዝፋቐር ሰብ እዩ ነይሩ ክብል ይኽእል። ብዛዕባ ተግባራት፣ ብዛዕባ ናቱ ናይ ስነ ጥበቡ ድማ ኣብ ቅድሚ ህዝቢ ናይ ብሓቂ ኣብ ስቴጅ ቅልቅል ክብል እንከሎ፣ ጌና ሓንቲ ቃል ካየውፀ እንከሎ እዩ እቲ ሰብ ዝስሕቕን ዝሕጎስን ነይሩ። እንታይ ክብል ምዃኑ ካይፈለጠ እንከሎ ብምርኣዩ ጥራሕ ዝስሕቕ ነይሩ እቲ ሰብ። ስለዚ ተግባራቱ ሲ ብሓቂ ሰብ ፍትው እዩ ነይሩ። ኣብ መድረኽ ፍሉይ ምንቅስቃስ ዝገብሮ ክእለት ብልጫታት ነይርዎ ትብሎ ኣለካ ዶ? ኦፍ ኮርስ ነይርዎ ብልጫታት። እቲ ንሱ ዝገብሮ ምንቅስቃሳት ፍልይ ዝበለ ምንቅስቃሳት እዩ ነይሩ። ብፍላይ ፍልይቲ ኣሰሓሕቃ ነይራቶ። ክስሕቕ እንከሎ ካይፈተወ እቲ ሰብ ከም ዝስሕቕ እዩ ዝገብሮ። ፍልይቲ እያ እታ ኣሰሓሕቃ ናቱ ነይራ። እቲ ምንቅስቃሳት እውን ምስታ ዝገብራ ተዋስኦ ወይ እታ ዝገብራ ኮሜድያ ምስኣ ዝሰማማዕ፣ ምስኣ ዝሳነ ምንቅስቃሳት እዩ ዝገብር ነይሩ። ምስ መምህር ሰለሙን ተዋሲኻ ትፈልጥ ዶ ኡስታዝ? ሓንሳብ ዶክተር ኮይነ ሰሪሐ ኣለኹ ምስ መምህር ሰለሙን። መምህር ሰለሙን ብ1964 ካብ ማሕበር ቲያትር ኣስመራ ድሕሪ ምውጻእ ምስ በዓል ዑስማን ዓብደርሒምን ሃይለ ገብሩ፣ ተኽለ ተስፋዝግን ካልኦትን ስነ ጥበባውያን ብምዃን ሮኬት እትብል ባንድ መስረቱ። ቀጺሎም መምህር ሰለሙን ኣብ ከዋኽብቲ፣ መርሓባ፣ ጸኒሐን ዝተቐልቀላ ዘ ፍሌምስ፣ ዘ ፍላሚንጎስ፣ ቲንኤጀርስ፣ ቬኑስን ዘርኣይ ደረስን ዝብላ ክለባት ሙዚቃ ብምዃን ምርኢቶም ኣቕረቡ። እዞም ክሳብ ሸሞንተ ዝበጽሑ ዓበይቲ ተዋስኦታት ዘቕረቡ መምህር ሰለሙን ኣብ ብዙሕ ኣጋጣሚታት ዘቕረብዎን ገለ ዘይወድኦን ልዕሊ 50 ዝኾኑ ኮሜዲታት ኣቕሪቦም እዮም። መምህር ሰለሙን ብፍላይ ኣብ ከዋኽብቲ መርሓባ ከለዉ ኣብ ኢትዮጵያ ከይተረፈ መሰናኽል ሳንሱር ሰጊሮም ንኤርትራውያን ኣብ ምጉስጓስን ታሪኽ ብተዋስኦ መልክዕ ብምቕራብን ዓቢ ኣበርክቶ ኣንጻር መግዛእቲ ኣካይዶም እዮም። በዚ ድማ ከም ዝበዝሑ ገዳይም ስነ ጥበበኛታት ብሰንኪ እዚ ሞያ ማእሰርትን ከልበትበትን ስዒቦም። ምስ መምህር ኣልኣሚን ኮይኖም ዝሰርሕዋ ሓንቲ ሰበይቲ ነይራቶ። ኣልኣሚን ከም ሓኪም፣ መምህር ሰለሙን ከም በዓል ሓዳር፣ ሰበይቲ ኣልጋነሽ እያ መስለኒ ነይራ፣ ኣልጋነሽ ክፍሉ ከም ጥንስቲ፣ ከንሳ ሓኪም ሽንቲ ናቱ ክዕያ ከም ገለ ደፊኣቶ ከይረኣየቶ እሱ ሸይንዎ ዘቐመጦ፣ ብሕክምና ምስ ከደ ነቲ ሓኪም ሸጊርዎ፣ ክዛረቦ ኣሕፊርዎ፣ ንሰብሲ እንታይ ክብሎ እዩ እናተባህለ ተሸጊሩ። እቲ ኣልኣሚን ከይዛረብ ኣሕፊራቶ እቲኣ ጥንሲ ኣለኩም ክብሎ። መምህር ሰለሙን ከኣኒ እንታይ ዘይትነግረኒ፣ በል ጽባሕ ምንጽኡ ኢልዎ፣ ታሕቲ ላዕሊ ዳርጋ ኣመላሊስዎ። ክትዛረብሲ ደሓን ጸሊእኩም ኣሎ፣ ኣይጠዓኹምን ኣለኹም እናበሎ። እዚኣ ሕጂ ንመምህር ሰለሙን ከም ሽጉር ገይራቶ። መጨረሽቱ ግን ኣልጋነሽ ካብ ሰለሙን ጠኒሳ ስለ ዝነበረት፣ በዓልቲ ቤት ስለ ዝነበረት፣ በዓልቲ ሓዳሩ ሰበይቲ እያ። እቲ ጥንሲ ናታ ስለ ዝነበረ፣ መምህር ሰለሙን ከኣ ሽንቲ ናትኩም ድዩ ደጋጊሙ ዶክተር ዝሓቶ ስለ ዝነበረ፣ ኣልኣሚን እዩ ነይሩ ዶክተር እቲ እዋን እቲ፣ እወ ናተይ እዩ ርግጸኛ እናበለ፣ እሞ ጥንሲ ኣለኩም ኢልዎ። እሞ ኣነ ጥንሲ፣ እሞ ኣነ ጥንሲ እናበለ ዳርጋ ብዙሕ ሰብ እንታይ እሞ ክብለካ፣ ካብ ሰሓቕ ንላዕሊ ሲ ዳርጋ ኣብ ርእሶም ዝሕዙ ዝነበሩ ወይ ድማ ዝንፋጦም ዝነጦ ዝነበረ ኢና ንዕዘብ ነርና ንሕና። ስለዚ ሰለሙን እኹለት ነይርዎ፣ ናይ ከምዚታት ዝኣምሰለ ናይ ኮሜዲ ተውህቦ ነይርዎ። ብ1972 መምህር ዘይውረስ ሃብቲ ዘርእስታ ተዋስኦ ብምቕራብ ኣብ ወታደራዊ ቤት ፍርዲ እዮም ቀሪቦም። እታ ድራማ ግሉጽ መልእኽቲ ዝነበራ ታሪኽ ህዝቢ ኤርትራ ትገልጽ ድራማ እያ ነይራ። ዘይውረስ ሃብቲ ኣመጻጽኣ ሃይለ ስላሰ፣ ዕላማኡን ዘውረዶ ግፍዕታትን እትትርኽ ናይ 3 ሰዓትን ፈረቓን ኣቢላ ትኸውን ንህዝቢ ዘንብዐት ምርኢት ምዃና እዩ ዝዝከር። ኣብ ስራሓቶም ቅሉዕ መልእኽቲ ዝዝርግሑ መምህር ሰሎሞን ብማእሰርቲ ጥራይ ከይሓለፈሎም ብታሕሳስ 1974 ሰዓት 10 ናይ ምሸት ኣቢሉ ይኸውን ኣብ ሲነማ ዳንተ ምርኢት እንዳቕረቡ ተወሲዶም ምስ ክሳብ 15 ዝበጽሑ መንእሰያት ንኽርሸኑ ናብ ከባቢ ማይጨው ተወስዱ። ኣብቲ ቦታ ንኹሎም ድሕሪ ምትኳስ መምህር ኣብታ ዝኣተውዋ ጉድጓድ ክንቀሳቐሱ ዝረኣዮም ወታደራት ክሳብ 24 ጠያይት ተኩሶም ገንዘቦም ወሲዶም ሞይቶም እዮም ብምባል ገዲፎሞም እዮም ከይዶም። መምህር ሰሎሞን ነዚ ኩነታት ኣብ ሓደ ኣጋጣሚ ክገልጽዎ ከለዉ ንዓይ እትቐትል ጥይት ኣይተሰርሐትን ክብሉ ብምግራም እዮም ገሊጾም። መምህር ሰሎሞን በዚ ምኽንያት ጸጋመይቲ እግሮም ብምልማሳ ምርኩስ ሒዞም ንኽዋስኡ እዮም ተገዲዶም። ብርቱዕ ነገር በዓል ሰሎሞን ዝሰርሕሉ ዝነበሩ በዓል ዘይውረስ ሃብቲ ኣብታ ግዜ እቲኣ እያ ነይራ። ኣብታ ግዜ እቲኣ ሰሪሖማ። ሕጂ ኣብቲ ግዜ እቲ ኣብ ካዜርማ ሙሶሊኒ ኣብ ጥቓ ገዛ እዩ ነይሩ። ኣነ ካብ ጥቓ ፌደራል ስለ ዝነበረት ቤት ትምህርተይ ኣብኡ ዝቕመጡ ወተሃደር ነይሩ። ሓደ ወተሃደር ጀነራል ድዮም ወላ ጀነራል ክኾኑ ይክእሉ እዮም፣ ኮሎኔል ታየ ዘኪረዮም። ኮሎኔል ታየ ዝበሃሉ ሰበይቶም ከዓ ተምሃሪተይ ነይረን። ወይዘሮ ፀሃይ ብጣዕሚ ጥዕምቲ። ስለዚ ትምህር ኣቢለን ንገዝአን ኣትዋ ርሑቕ ኣይነበረን። ከምኡ እውን ብጣዕሚ ፈታዊተይ ራሄል ዘውዴ ሰይቲ ዘውዴ ተክሉ ናይ ኣስመራ ምስ ደገዝማት ሓረጎት ብሓንሳእ ነይሮም ከም ኣርክቴክት ኮይኖም መፂኦም ዝሰርሑ። ደሓር ንሰን ክልቲአን መሓዙት እየን ተምሃሮ ነይረን። ብጣዕሚ ከዓ ኣብ ብዙሕ ስራሕ ረዲአናኒ። ሕጂ ኣብቲ ግዜ እቲ ሰሎሙን ምፅእ ኢሎም ወተሃደራት ወሲዶሞ ንዕኡን ንዕስማንን ምስ ወሰድዎም እሞ እንታይ ደኣ ክንገብር ኢና ናብ ሃና በላ ንኽድ ኢሎም። ዑስማን ዓብድራሒም ማለት ግን? እወ፣ ዑስማን ዓብድራሒም። ደሓር ዕዳጋ ሓሙስ እዩ ነይሮም ሰሎሙን ገዝኡ። ኣነ ከዓ ኣብቲ ከተማ ኣብቲ ቤት ትምህርቲ እየ ዝቕመጥ ነይረ። እንዳጎዩ መፂኦም ሃና መምህር ሰሎሙን ተሓቢሶም ይብሉኒ። ውይ እንታይ ኮይነ ደኣ ወሲዶሞም ኣበይ ከለዉ እንድዒ ኣይፈለጥናን ኣበይ ከም ዘለዉ። ዋእ እሞ ኣነ እቲ ሓንቲ ክገብራ ዘለኒ ናብዛ ጥቃይ ደላ እስር ቤት ክኸይድ ኣለኒ ከማኽሮም ነዞም ኮሎኔል ታየ ኢለ ናብኦም ይኸይድ። ኣብኡ ምስ ከድኩ ኮሎኔል ኢለዮም ወይዘሮ ፀሃይ ይባብለን እንተኾንካ ሃኒየ ምን ነው ምን ሆንሽ ይብላኒ። እንዳበኸኹ ይዛረበን ኣነ ሎሚ ሓንቲ ነገር እንተ ደኣ ኮይኑ ሰሎሙን ሓወይ ኣነ ካብ ንሱ ክመውት ኣነ ክመውት ይሕሸኒ። ዋ፣ ኧረ እንተኾንኪ ምን ሆንሽ ይብላኒ። ደሓን ኣለዉ ዶ ኮሎኔል? እወ በሊ እተዊ፣ ንዕ በሊ እተዊ ኢለን የዘራኸባኒ። እንድሓር ሰላም ኮሎኔል፣ ሰላም እንተኾንኪ ደሕና ነሽ? ምንድን ነው ይብሉኒ። ምን ሆንሽ ይብሉኒ። እወ ኮሎኔል፣ እኔ የሰሎሙን ገብረ እግዚኣብሔር እህት ነኝ። ሰሎሙን እኮ ወንድሜ ነው እብሎም። ማን ሰሎሙን? ሰሎሙን ገብረ እግዚኣብሔር። ያ ሰሎሙን ያ ፖለቲሻን ያ ኣስተማሪው እንዴ፣ እሱ እኮ እዚህ ከተማ እኮ በቃ ተቸግረናል። ንክንደይ ሰብ ብቲያትር ብፅሑፍ ብዝኾነ ነገር እንዳገበረ ነዚ ኩሉ ሰብ ንሜዳ ዝሰድድ ዘሎ እኮ እዩ። እሱ ሓውኪ እዩ። ያ ፖለቲሻን ያ እወ ሓወይ እዩ። ሓወይ ጥራይ ዘይኮነስ ኣቦይ እዩ። ኣነ ኣቦን ኣደን የብለይን። እሱ በቃ እሱ እኛ በጣም ነው የተቸገርነው በሱ ምክንያት ኣሉ ኢሎምኒ። እንተኾንኩም እሞ እሱ ደኣ ሰብ ስለ ዝፈትዎ፣ ስለ ሰብ ዝስሕቕ፣ ሰብ ከዓ ንዕሪኡ ስለ ዝስሕቕ፣ ክእለት ስለ ዘለዎ ናይ ቲያትር ከምኡ ገይሩ የዕብዩና። ካብ ቆልዑትና ኣትሒዝና ካብ ኣባሻውል ኣትሒዝና ቲያትር ክንከይድ ምስኡ ክዳውንቲ ሒዝና ባልጃ ሒዝና ኣቲና ምእንቲ ክንስሕቕ ሙሉእ ለይቲ ስሒቕና ከዓ ተታሒዝና ምስኡ ንገዛና ንመፅእ። ስለዚ ሲ እዚስ ናይ ፖለቲካ ክኸውን ኣይክእልን እዩ። ንሕና ሲ ብፍፁም ኣይከውን እዩ። ንሱ እንዲ ከምዚ ስኽ ትብል እንዶ ከይኮነን እሞ ንሱስ ከምኡ እዩ። ንሕና ንፈልጦ ነገር የብልናን። ንሕና ሰራሕተኛታት ኢና፣ ድኻታት። ንሕና ሰሪሕና በላዕቲ ኢና። 10 በላ ንሕና ሰሪሕና በላዕቲ ኢና እምበኒ ኣብ ናይ ፖለቲካ ኣብ ናይ ክስታይ የብልናን። ሰሎሙን ከዓኒ ሰብ ስለ ዝፈትዎ ከስሕቕ ኢሉ ኣብ ብዙሕ ቦታ ይኣቱ። ወዲ ኣስመራ እዩ፣ ወዲ ኣባሻውል እዩ፣ ወዲ ሹቕ እዩ። በቃ እምበር ወላ ሓንቲ። ሕጂ ብጣዕሚ ምስ በኸኹ ብጣዕሚ ምስ ሓዘንኩ ንዓይ እኔ ኣነ ክመውት ይሕሸኒ ካብ ሓወይ ዝመውት ካብ ሓወይ ዝርሸን ፍፁም ኣነ እዚኣ ኣይቅበላን እየ። ሕጂ ኣቦ የብለይ ኣደ የብለይ። ኣደይ ብንእሽተይ መይታ፣ ኣቦይ ካብ 23 ዓመት መይቱ። ሕጂ ንሳቶም እዮም ኣቦይን ኣደይን። ኣነ ዝገብሮ ነገር የብለይን። ሕጂ ኢለ እምበኣር ሕጂ ሓቲቶም ደዊሎም ኣብ ገዛውትና ኣብቲ ናይ ባሻውል እስር ቤት ዓቢ ካዜርማ ኣብኡ ከም ዘለዉ ይፈልጡ። እምበኣር ሕጂ ዓርቢ እያ ሎም መዓልቲ ሃና፣ ሕጂ ከነውፅእ ክወፁ ኣይክእሉን እዮም። ግን ንሶኒ እሞ ሰሎሙን እግሩ ሕንክስ እዩ፣ እግሩ ስለ ዝሕንክስ ስለ ዝቑንዞ ኣብ ዝኾነ ምድሪ ክድቅስ ኣይክእልን እዩ። ኮሎኔል ዝገበርኩም ግበሩ። እምበኣር ሕራይ ገዛ ኬድኪ ንገርያ ንበዓልቲ ቤቱ ፍርናሽን ከበርታ ኣንሶላ ሒዝኩም ናብኡ ትኸዱ፣ ኣነ ክነግሮም እየ። እዚ ንመምህር ሰሎሙን ኢልኩም ትህብዎም ኢሎምና። ጠራኒፍና፣ ባዕለይ ጠራኒፈ ኣቑሑ ሒዝና ንኸይድ። ኣብኡ ምስ ኣዲኡን ዕስማን ንራኸብ፣ ኣብ ኣፍ ደገ ንበኪ። በቃ ኣቑሑትና ሂብና ንገዛና ንምለስ። ብድሕሪኡ ሰኑይ ምስ ኮነ፣ በቃ እዚኣቶም ደኣ ኣብ ዓቢ ሓደጋ እዮም ነይሮም። ሸዓኣ ከዓ ከዶም ንኮሎኔል፣ በቃ ሕጂ ክወፁ እዮም፣ ኣይዞሽ፣ ኣሁን ጠዋት ይወጣሉ፣ በቃ ክወፁ እዮም ኢሎምና። እንተኾነ ግን ቅድሚ 1 ሰዓት ዝኸውን ንሕና ኣብኡ ከይደ እስታይ ተዘይገብር ክርሸኑ ወይ ከዓኒ ኣብ ዝኾነ ቦታ ከጥፍእዎም እዮም ሓሲቦም ነይሮም። ግን ትዕድል እቲ ብሰንኪ ርሑስ ይነድድ ጥሉል ዝተባህለ፣ እቲ ዝጠቐመኒ ንዐአን ምፍላጠይ፣ እቲ ኣብቲ ግዜ እቲ ከመይ ይሰርሕ ከም ዝነበረ፣ ወይዘሮ ፀሃይሲ ህይወት ሂበና ንዓይ። ህይወት፣ ኣይዞሽ ሃንየ፣ ኣይዞሽ እንዴ፣ ኣንቺ ኣትሞትም፣ ወንድምሽማ ኣይሞቱም ኢለን ብጣዕሚ እየን ተኸናኺነናኒ። ስለዚ በዚኣ ድሒኑ። ካልኣይ ግዜ ኸዓ፣ እቲ ዝዓበየ ካብ ዓቢ ሽግር ዝወፀሉ ኸዓ፣ እወ፣ ናይ ኣስመራ፣ እወ፣ እዛ ናይ መወዳእታ፣ እዛ ካብ ሲኔማ ዝወሰድዎም፣ ኣብ ሲኔማ ኮፍ ኢሎም ከለዉ፣ ተዓፅዮም፣ ኣብ ሲኔማ ዳንቴ ተዓፅዮም ከለዉ ፖሊስ ሱቕ በሉ ኢሎሞም። ኮማንዶስ መፂኦም ሱቕ በሉ። ሕማቕ ምሸት እዩ ነይሩ ሽዑ ኣብ ኣስመራ። ኣብ ባቢሎን ብዙሕ ሰብ ተቐቲሉ፣ ብዙሓት ሞይቶም። ስለዚ ኣብ ዘዘለዎ ይተዓፀዉ ተባሂሉ ኣብ ኩሉ ሲኔማታት ኩሉ ቦታ ተዓፅዩ ኣሎ። ዝከረኒ ዕርር እዩ። ስቕ ኢሎም ከለዉ ሕጂ ሓደ ከምቲ ሰሎሙን ዝብሎ ሓደ ርጉም ኢለኪሙና ይብሎ፣ ብሽክለታ ኢሉ ነቲ ናይ ሲኔማ ዳንተ። ዳንቴ ንዕኡ ሓፍ ኣቢሉ ቻኔራ ምስ ከፈቶ ውፅእ ክብል ወታደር ሪኦሞ። እንዲ እዚ ንባሉ እኮ ወንበዴ ተኩሶ ርሑቕ ኣይኮነን ከዓ ካብቲ ተቐተሉሉ ስታይ ናይ ባር ፀሃይቱ ድዩ ገለ እዩ ነይሩ። እናጎየ መፀም እቱተሉ እዚ ኩሉ ህዝቢ ሙሉእ ህዝቢ ሲኔማ ዝርኢ ዝነበረ ኣብኡ ኮፍ ኢሉ። ማካይን ኣዚዞም ካብ ሰምበል፣ ካብ ዝኾነ ቦታ ማካይን ኣምፂኦም ነዚ ኩሉ ሰብ 500፣ 600 ዝኾን ሰብ ኣብ ኩሉ እስር ቤት ኣትዩ። ሰብኣይ ይኹን ሰበይቲ ይኹን ዓብ ይኹን ንእሽቶ ይኹን ኣብኣ ዝነበረ ስጋዕ ንፅባሕ ተሓቢሱ። ንሰሎሙን ርኢ ምስ ኣበሉ ሓደ፣ ኣሁን ነው ያገኘነው። ሕጂ ና ሎሚ ኢና ረኺብናዮ ንመምህር ሰሎሙን፣ እዚ እንዲ ደኣ እዚ እዩ ክጠፍእ ዘለዎ ኢሎም ብላንድሮቨር ቤትህን እናድርሰሃለን ኢሎሞ። ገዛኻ ክነብፅሓካ ኢና። ሰሎሙን ሓወይ ግን ከም ዘይከይድ ንገዝኡ ከም ዝቐትልዎ ይፈልጥ ነይሩ። እወ፣ ደሓን ሓራይ በሉ ገዛይ ክትብፅሑን ኢኹም ኢሉ ኣብ ላንድሮቨር ንበይኑ፣ በቃ ንበይኑ ብድሕሪት ኮፍ ኣቢሎም እቲኣቶም ተዘራሪቦም ኣለዉ ብምስጢር ሒዞሞ ንማይጮት፣ ንማይጮት ኣብታ ድሕሪ እንዳ ሜሎቲ ኣብኣ ወሲዶም ኣብኣ ረሺኖም ካብ 10 ስጋዕ 25 ጥይት ኣብ ነብሱ ተሮግሮግሮግሮግ እንዳበለ ዛግ ምስ በለ ሓፍ ኣቢሎም ኣብ ጥቕኦም ነይራ ንእሽተይ ዒላ ዘላታ ማይ ኣብኣ ኣትዮም ጸኒሖም ጠጠው ኢሎም። ሰሎሞን ካብ ትንፋሱ ይሓለፍን ነላ ስቕ ካሱ ስቕ ምስ በለ ሞተዋል ተባሂሎም ከይዶም። እንተረኣየ ሰሎሞን ንላዕሊ ወርሒ ጥራይ ኣብ ላዕሊ ዘላ ጸልማት ኣኽላባት ከዓ ውሕ ዝብሉ። ሕጂ ስጋዕ ዝመውት ክፍትን ኣለኒ ኢሉ፣ ካብታ ጉድጓድ ብሓይሊ ይወፅእ። ካብኣ ሓፍ ይብል እሞ ይወድቕ፣ ሓፍ ይብል እሞ ይወድቕ። ዳሕራይ ኣብ ሳልሳይ ግዜ ግን ከምቲ እሱ ዝብሎ ዝነበረ መንግስቲ ሰማያዊ ዋርሱ ሓፍ ኢሉ ይወፅእ፣ ይዕወት። ግን ዝቕድሚኡ ኩሉ ቁስሊ ስለ ዝኾነ የቐንዝዎ፣ ፅንሕ ኢሉ ይቕፅል። ሓደ ይግምጠል ብሕቑኡ። እዚ ኩሉ ተበጂሉ ስለ ዝኾነ ብሕቑኡ ደቂሱ ርኢና፣ ደቂሱ ብሕቑኡ እናተፋሕኮ ንድሕሪት፣ እናተፋሕኮ፣ እናተፋሕኮ ሓንቲ ገዛ የርኢ። እዚ እቲ ናይ መወዳእታ ናይ ቀሓውታ ገዛውቲ እዩ። እምበኣር ኣብዚኣ ገዛ ተረኺባ ኣላ ሕጂ። እታ ገዛ ምስ ኳሕኳሕኩም እንተ ረኺቦምኒ፣ ዝኾነት ትኹን ብድሕሪኣ ወላ ሞት ትምጻእ ኢሉ ክኸይድ ከሎ ኣብ መገዲ ኣኽላባት ረኽብዎ። ኣኽላባት ምስ ረኸብዎ ነቲ ደሙ ይልሕስዎ። ዝሞተ መሲልዎ ነቲ ደሙ ልሕስ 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 ኣቢሎም ስቕ ከኣ ይብል ሰለሙን። ደሓር ወይለይ ኣንታ እዚኣቶምስ ክነኽሱኒ ግዲ እዮም፣ ወይለይ እዚኦምስ ክውድኡኒ ግዲ እዮም ኢሉ ፈንጠርጠር ምስ በለ ደም ልሒሶም ይኸዱ። ይቕጽል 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 ኣብታ ገዛ በጽሐ። ኣብኣ ምስ በጽሐ እቶም ሰባት ከኣ ተረቢሾም እዮም ዘለዉ። ስለምንታይ ተኹሲ እዩ ዘሎ ሙሉእ ኣስመራ፣ ኩሉ ሰብ ልቡን ቀልቡን ጠፊኡ፣ ካንሸሎ ክኸፍቱ ይኮኑ ሽዑ ዋላ ሓንቲ ተኣሽሙ የለን። ኳሕ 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 ኳሕ፣ ኣንታ ክፈቱኒ፣ ኣነ መምህር ሰለሙን እየ፣ ኣብዚ ቀቲሎም ድርብዮምኒ ኣለዉ፣ በጃኹም በጃኹም ክፈቱኒ፣ ኣነ መምህር ሰለሙን እየ፣ ሓገዝ ደሊ ኣለኹ ምስ በለ ኣብ ውሽጢ ተምሃሪቱ ምስኡ እንዳ ማርያም ተምሃሪቱ፣ እውይ ማማ መምህር ሰለሙን እዩ እዚ ድምፁ ኣለልየ ኣለኹ። ዋ ኣትስቕ በሊ፣ ከምኡ ኢሎም እዮም ክቐትሉና ንኹላህና። ቀስ ኢሎም ኣቦኣ መፂኦም፣ ቀስ ኢሎም ፅግዕ ተበሉ። ኣብ ምድሪ ዝተዘርግሐ ሰብኣይ ምስ ረኣዩ ውይ ኢለን፣ በቲ ከዓ ንጦር ሰራዊት ከይመፅወን ፈሪሐን፣ ሮንዳ ዝሓልፋ ዝነበራ ናይ ኮማንዶ ጠጠው ኣቢሎም ፀዊዖም ነስቢዳለ ደዊሎም መፂኦም ነስቢዳለ ሒዞም ከይዶም። ኣብ ኣስቢዳለ ኣትዩ ምስቶም ካልኦት ኩሎም፣ ምስቶም ኣብቲ እንዳ ኣባር ዝተረሸኑን ምስቶም ኣብ ስታይን ምስኦም ተሓዊሱ ሸውዓተ ሽዑ መይቶም። ሻምናይ መምህር ሰለሙን ተፃሒፉ። ሸሞንተ እዮም፣ ሰለሙን ሞይቱ እዩ ተባሂሉ። ካብኡ ክድሕን ሰብ ኣይበሎን። 25 ጥይት ንበይኑ ከም ዝወሰዶ ከዓ ኩሉ ሰብ ሪኦ ኣሎ። እወ፣ ስለዚ ሽዕኡ ከምታ ኣመለይ ከኣነ ከምታ ናይ ኣደ ኩሉ ሳዕ ዝመፀህኒ እንደገና ከዓ ከምኣ ከዓ ትመፀኒ ካልኣይቲ። እዚኣ እታ ዝዓበየት ሾክ፣ እታ ዝዓበየት ኣብ ህይወተይ ክርስዓ ዘይክእል ዓባይ ስንባድ ትመፀኒ። ሃና፣ ይሄ መምህር ሰለሙን ተወጊኦም። መምህር ሰለሙን ሞይቱ ደይ ትብላ ንግዳ ሞይቱ እዩ። ነብሰይ ነጊሩኒ በለ ንዕናይ ኣስቢዳለይ ኣይከይድን። ንሰለሙን ከተሪኣኒ እንተ ክንደይ ትጭክና። ሞት ሰለሙን ኣይርእየኒ። ሞት ሰለሙን ሓወይስ ኣይርእየኒ። ብክንደይ ሓይሊ ተታሒዝና ንኸይድ። ኪድ ተበልኩ፣ ኣብቲ ኣፍ ደገ ኩሉ ሰብ ኢደን ኣውፅአን በኸያ። ኣነ ከዓ ምሰአን። ኣነ ከዓ ምሰአን ቁዝም። ኣንታ ሃና ንዕባ። እሶም እኮ ይሞቱን ዘለዉ ኣብዚ ብእልፊ ናይ ሳምቦኦም፣ ልክዕ እዩ ተወቂዑ፣ ኣስናኖም ከይዱ፣ ኩሉ ነገርሲ፣ ኣብ ኮማ እዮም ዘለዉ። እሞ ረእዮም። ንዓኺ ሪኦም ከማን ይምለሱ ኾኑ። ምስ ረኣዩኹስ ኣለኹ እባ ይብሉ። ሃና እኳ ኣብዚ ኣላ፣ ሃና ሓፍተይ ይብሉ ክብሉ ክእሉ። ኖ፣ ኖ፣ ኣይርእዮን። ብክንደይ ልማኖ ተታሒዘ ቅርብ ተበልኩ፣ ኮማ ኣይርኢ ኣይሰምዕ፣ ጥራይ ጥራሙዝ ወሰን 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 ናይ ፋውስ ናይ ገለ ኹኽ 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 ይብል። ካብኣ እናበኸኹ ወፂኤ ኣብ ደገ ኩላህና እንታይ ይመፅእ፣ ሽዑ ዝዓርፉ ነይሮም፣ ሽዑ ዝብሉ ነይሮም። ብጣዕሚ ዘሕዝን፣ ብጣዕሚ ዘሕዝን። ካብኡ፣ ኣነ፣ ኣብኣ እንታይ ኢና እሞ ክንገብር ሕጂ ተባሂሉ ኣፋውስ ኩሉ ዝግበር፣ ኩሉ ተገይሩሉ እቲ ዝግበር፣ እንተኾነ ግን እቲ ኣብ ነብሱ፣ ብዙሕ እስታይ ስለ ዝኣተወ ባሩድ፣ ኣንቲጋዝ ጋንግሪን ዝበሃል ኣይርስዓ እኳ እታ ህይወት፣ እዛ ፈውሲ እዚኣስ ኣይርስዓን እየ ብሰለሙን። ኣንቲጋዝ ጋንግሪን ዝበሃል፣ የድልዮ ሕጂ ብቕፅበት። ዋሕራይ እሞ ይድውል መሓዝቶ የለዋን ሆስቴስ ካብ ዓዲ ጥልያን ክልእካልና። ንሱ እንዳተዳለኹ ከለኹ ከዓ ሓደ ሓኪም እንታይ ይብለኒ፣ በሊ ኣብ ኢናይል ረሲዐዮም ሕጂ፣ እቶም ሰብኣይ ዝሃቡኒ ረሲዐዮም፣ ሽሞም። ከምዚኣ ዝኣመሰሉ ሰብኣይ እሶም እንተወጊኦም ኣብ ጥቓ ሲኔማ ሮማ ኬድኪ ኣብ ኢናይል ኣለዎም። ንሶም እቲ ኣንቲጋዝ ጋንግሪን ኣኺልዎም እዩ። ነቲ ዝጥቀምሉስ ተጠቒሞምሉ እዮም። ግን ተረፍ እንተለዎም ንመምህር ሰለሙን ክኾነና ይብሉኒ እቶም ሓኪም፣ ዶክተር ይትባረክ እዮም መስለኒ። እንዳጎይኹ ከይደ ይረኽቦም። ሰላም እብሎም፣ ሰላም፣ ኣነ ሃና እየ ሓፍቲ መምህር ሰለሙን። ዋይ ጓለይ፣ ኣንቲ ንስኻትኩም ከ እንታይ ደኣ ኾንኩም ኢሉኒ መምህር ሰለሙን ትማሊ፣ ተረሺኑ። እውይ፣ እሞ ኸ ደኣ ኣሎ፣ ኣሎ መቸስ ብህይወቱ ኣሎ፣ ግን፣ ከምቲ ናትኩም ከኣ ኣድልይዎ። ዋይ ደሓን ኢሎም ነቶም ሓካይም ፀዊዖም፣ ውሰዱሉ እዛ ጓለይ፣ ሃብዮ፣ ሃብዮ፣ በቃ ኣጆኻ ከኣ በልዮ ኢሎምኒ። ነታ ኣንቲጋዝ ጋንግሪን ሒዘ እናጎየኹ ነስቢዳለ ከይደ። ዶክተር ይትባረክ ተሓጒሶም ካብኡ ምስ ወግእዎ ምስ ገበሩሉ ድሕሪ ክልተ ሰለስተ መዓልቲ ሰለሙን ዓይኑ ቋሕ ኢሉ ክርኢ ጀሚሩ። እቲ ብኣፋውሱ ናብ ነብሱ እንዳሰርሐ ከይዱ። ሳምቡእ እያ ነይራ መከራ፣ ንሳ ከዓ በብቁሩብ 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 ድሕሪ ነዊሕ ግዜ፣ ተዓፅያ። 40 መዓልቲ ግን ኣብ ሆስፒታል ገይሩ። 40 መዓልቲ ሆስፒታል ክገብር ከሎ ግን ይሕሎ ነይሩ። ማለት ሲ ፈዳይን ኩሎም ብመስኮት ጠጠው ኢሎም ምሳና፣ ንሕና ኣብ ውሽጢ ኣለና፣ ንሳቶም ብደገ። ብጣዕሚ ሕልው እዩ ነይሩ። ድሓር ኣብ መወዳእታ ኣይሞተን ሰለሙን ምስ ሰምዑ መፂኦም፣ ጦር ሰራዊት መፂኦም ኣትዮም፣ ክንሓቶ ደሊና፣ ኣስተማሪ ሰለሙን ገብረ የሚባል ኣሎ ወይ ምስ በልዎን፣ እወ ኣሎ፣ ግን ንሳተን ገለ ክገብሩ ከም ዝመፁ ስለ ፈለጥኦም፣ እተን ነርስ ብኩላተን፣ ኖ፣ ኖ፣ እሱ ደኣ ረእይዎ፣ ኣዎ ኣለ ኢሎም። እምበኣር ክነዛረቦ እንደሊና፣ ኢንተርቪው ክንገብሮ መን ከም ዝቐተሎ፣ ስለምንታይ እቶም ፈዳይን እዮም ቀቲሎም በል እዩ ተባሂሉ ዘሎ። ስለዚ ንሳተን ከዓ ኖ፣ ኖ፣ መምህር ሰለሙን ደኣ ዋላ ሓንቲ እኳ የብሉን፣ ሕጂ ክመውት እዩ። ዋላ ሓንቲ ክስታይ የብሉን። እታ ትንፋሱስ ቁሩብ ጥራይ እያ ትተንፍስ ዘላ። ምኽንያቱ እዚ ዝጸንሕ ክስታይ ኣይኮነን። ኖ፣ ኖ፣ ንሕናሲ ክንሓቶ ኣለና፣ ክንፈልጦ ኣለና። ሕጂ ኣብዚ ግዜ እዚ ሰሎሙን ድሒኑ ከም ዘሎ ተረዲእዎ ኣሎ። ጦር ሰራዊት ከዓ መፂኦሞ ከም ዘለዉ ከዓ ፈሊጡ ኣሎ። ወይለይ፣ ሕጂ ከዓ ካልኣይቲ ፈተና እያ ኢሉ ቋሕ ኢሉ ርእይ ኣቢልዋ። ሕጂ ዝክራ፣ ሽማ ዝክራ ጽገረዳ እያ፣ ሽማ ጽገረዳ ሓፍተይ፣ ነርስ፣ በሊ ኢልዋ። ድሓን እታ ጥይትሲ ናይ ስታይ ኣይኮነትን፣ ናይ ጦር ሰራዊት ወይ ከዓ ናይ ወታደር ኣይኮነትን፣ ካብ ጃፓን ዝተሰርሐት እያ በልዮም፣ በልዮም ይብላ፣ በልዮም ይብላ። እሞ ንሳተን ግን ኣቢለን፣ ወላ እቲ እንዳሞተ ከሎስ እቲ ጆኩ ይረስዖን እንዳበለ ከሎ፣ ሓቲቶም ከምኡ ኢሉ ከም ዝምልሽ ንዐአን እውን ነጊሮመን ከይዶም። ብድሕሪኡ ሰሎሙን ድሕሪ 40 መዓልቲ ካብ ሆስፒታል መፂኡ ንገዛ መፅእ። ሕራይ ኣቶ ጃብር፣ መምህር ሰሎሙን ኣብ ግዜ ደርጊ ማለት እዩ፣ ክርሸኑ ከለዉ ወይ ጦር ሰራዊት ክቐትሎም ክወስዶም ከለዉ ኣበይ ቦታ ነይርኩም? ኣብቲ እዋን እቲ ኣነ ምናልባሽ ርስዐ ከይከውን፣ ምኽንያቱ ንሕና እቲ ማታኣ ይኹን ከም ማታኣ ዝኣምሰላ ክለባት ኩለን ምስ ተዓፀወ፣ ዳርጋ ሰብ ኩሉ ፋሕፋሕ እዩ ኢሉ። ዕርክነቱ፣ ፍቕሩ፣ መዛውርቱ ረሲዑ እዩ ነይሩ። ምኽንያቱ እቲ ምእታው ናይ ደርግን እቲ ሓይሊ ናይ ደርግን እቲ ኩነታት ኣብ ሃገርና ዝነበረ ናይ ገድልን ምስ ተባራትዐ ንክልቲኦም ምስናይ ምስኣን ምስ ከልኦም እቲ ሓይሊ ናይ ትብሎ ናይ መንግስቲ ኢትዮጵያ ወይ ድማ ናይ ደርጊ ሰብ ምህራምን ምስ ምቕታልን ምስ ኮነ ገሌና ተኣሲርና፣ ገሌና ቦታ ካብ ገዛኻ ዘይምውፃእ ፈትዩ ሰብ፣ ወይ ድማ ኣብቲ ከባቢኡ ጥራሕ እዩ ዝዘውር፣ ኣርሒቕካ ከም ድሌትካ ትዘዋወር ኣይትኽእልን። ስለዚ ምስ ሓለፈ፣ ኣነ ጌጋ ክልኣለ እምበር ሽዑ ኣነ ተኣሲረ እየ ይመስለኒ። ኣነ ብዙሕ ግዜ እሰር ስለ ዝነበርኩ፣ ብፍላይ ሓደ ግዜ ዓመትን 8 ወርሕን ስለ ዝተኣሰርኩላ፣ እታ መጨረሻ ዝተኣሰርኩላ፣ ነቲ ኩነታት ብድሕረ እዩ ዝኾነ ዝርድኣኒ። ስለዚ እሱ ሰለሙን ምስ ወፃእኹ በዓል ትካቦ እዮም ነጊሮምኒ። ከምዚ ወጊሮም ካብ ቸነማ ክንወፅእ ከለና ትካቦ ብፍላይ ኣነ ምስኦም ብዙሕ ርክብ ስለ ዝነበረና፣ ካብ ቸነማ ዳንቲ ወፂእና፣ ኣነ ንገዛይ ገፀይ ድየ ንሓደ ነገር ኣላጊሰ፣ ንሱ ግን ኣጋጣሚ ከም ገለ ከም ገለ ሰለሙን ሰለሙን ክብሎ ድዩ ወላ ክፅሕቅ ከም ቀደሙ ክፃወት ዓውዓው ክብል፣ ንዓኻ እንደልየካ ኣለና ኢሎም ወሲዶሞ፣ በዚ ማጨሆት ከይዶም ረሲኖሞ። ግን ኣምላኽ ህይወቱ ስለ ዘድሓና፣ እቲ ጣይት ኩሉ ኣብ ነፍሱ ኣትዩ ግን ሞት ኣይበፅሐን፣ ብህይወቱ ተሪሩ ኢሉኒ። እምበር ኣነ ኣይነበርኩን ተዋኣቲ። ራይ፣ ንድሕሪ ናጽነት ክንምለስ ማለት እዩ። ኣብ 1994 ብማሕበር ቲያትር ኣስመራ ዝተዳለወ ንመጀመርታ ግዜ ብባህላውን መሳርሒ ሙዚቃ ኣብ ሲኔማ ካፒቶል ተዳልዩ ነይሩ። ሽዑ መምህር ሰሎሞን ንመጀመርታ ግዜ ካብ ዓሰብ መጺኦም ኣብ ህዝቢ ኣስመራ ተቐልቀሉ ማለት እዩ። ሽዑ ኮሜዲታት ሰሪሖም ነይሮም። ኣብቲ ዝነበረ ብማጣ ዝተዳለወ ናይ ባህላዊ ቅኔ ናይ መምህር ሰሎሞን ኮሜዲታት ከመይ እዩ ድምቀት ሂብዎ? እወ፣ እቲ ኣብቲ ድምቀት ጥራሕ ዘይኮነ፣ ሕጂ ንሕና ኣነ ክሕብር ዝደሊ፣ እቲ ዛንታ ናይ መምህር ሰለሙን ኣብ ማትኣ ዝነበሮ፣ እቲ ናቱ ጥራሕ ኣይትሕተቱኒ፣ ኣብ ማትኣ ዝነበሮ እውን፣ ክንደይ ናይ ምስ ሮኬት ዝዓይዎ ነገር ኣሎ። ዛንታ ክሕባእ ኣይግባእን እዩ። ካሊእ፣ እዚኣ ትብላ ዘለኻ ዕዮ ኣብ ካፒቶል ብማሕበር ቲያትር ኣስመራ ንመጀመርያ ግዜ ኣብ ሃገርና ክንብል ደኣ ኣለና እምበር፣ ኣብ ካፒቶል ኣይኮን፣ ኣይኮን፣ ኣይትስበርዋ። ንመጀመርያ ግዜ ኣብ ታሪኽ ኤርትራ እምብልታን መለኸትን ብናይ ባህሊ ኣብ መድረኽ ተሰቒሉ ኣይፈልጥን እዩ። ወላ ኣብ ሜዳ እውን እንተኾነ ከም ናይ በዓል ኣብ ጎልጎል ተዘይኮይኑ፣ ነፍሲ ዝኸኣለ ኣብ ስቴጅ ተሰቒሎም ኣይዓይዎን። ንሕና ግን እንታይ ከም ዘዕየየና ወይ እንታይ ከም ዘሕሰበና ኣይንፈልጥን። እስኪ በቲ ዝነበርናዮ ዕዮታት ናይ ሙዚቃ እኳ እንተዘይዓየና፣ እስኪ ብባህሊ ንፈትን ተባሂልና፣ ነቲ ድሕሪ ናጽነት እዛ ዕዮ እዚኣ በዓል ንስኻ ዘለኻዮ ግርማይ፣ ካልኦት በዓል ቪቶርዮ ቡሲ፣ ብዙሓት ጉጅለታት፣ በበይኖም ዝጻወቱ ዝነበሩ ሓደ ጉጅለ ጌርና ብሽም ማትኣ ዓይና። መምህር ሰለሙን ኣብቲ እዋን እቲ ካብ ዓሰብ መጺኡ፣ ነታ ዕዮ ናይ ኮሚዲ ጥራሕ ዘይኮነ፣ ሓንቲ ጋዜጠኛ ካብ ዓዲ እንግሊዝ ክትዛወር ኤርትራ ክትበጽሕ መጺኣ። ኣብ ኤርትራ ክትበጽሕ ምስ መጸት፣ ኣጋጣሚ ሰለሙን ንዓኣ በጋጣሚ ኣብ ማዕጾ እዩ ረኺብዋ ወይ ሓደ ኣይዝከረንን፣ ግን ኣራኺቡኒ ምስኣ። ነታ ሰበይቲ እቲኣ ማትኣ ከመይ ከም ዝነበረትን ነዚ ዕዮ እሳ ከም ዝቐረበቶን ንሱን ንሳን ብቐጥታ ኣብ ስቴጅ እናተዛረቡ ኣብ ዓዲ እንግሊዝ ተብጽሖ ነይራ እሳ። ብኡ ድማ ካብ ዓዲ እንግሊዝ ኣብ BBC ድዩ ኣብ እንታይ ይፍኖ ነይሩ። ስለዚ ታሪኽ ናይ ሰለሙንሲ ኣብዚ ኣብ ኣስመራ ቅንጭብ ኣቢሉ ዝሰርሖ ኣይኮነን። ነቲ እዋን እቲ ዝዓየዮ እውን ክፍለጥ ኣለዎ። ስለዚ ምስቲ ኮሚደ ዝዓየዮ፣ ነቲ ኮሚደ ዝዓየዮ እቲ መዓልቲ እቲ ኣብቲ ምሳና ኣብቲ ናይ ባህሊ ዝዓየዮ፣ እሳ ዕለት ክንደይ ኣነ እኳ ረሲዐያ ተዳለኹላ እና እምበር፣ እቲ ዕለቱ ንፈልጦ ኢና። ካልእ እውን ከምዚ ኣምሰለ ክሳብ ወጻኢ ክስማዕ ሓጊዙና እዩ። ዕድሜኻ ክንደይ ድዩ? 18 ዓመት። እንታይ ትብል ኣለኻ? እንታይ ክትብል ኢልካ? 18 ዓመት እንድየ ዝብለካ ዘለኹ። 18 ኮ ድዩ ሸወቶ ማለት 18 ከመይ ገይሩ 18? ኣየን እንዶ 18 ዓመት፣ ካብታ 18 ዓመት ብርክት ኣይበልኩን ርአ። እዋ። እንታይ ይብል ዘሎ እታ? ኣይ ዓርከይ። እዋ፣ እስኪ፣ እስኪ ሓፍል እሞ፣ ሓፍል፣ ሓፍል እስኪ። እዋ። እስኪ ዳግማይ ዙር። ስፖርት ክሰርሕ ቸ፣ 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 ቸ። ኮፍ በል እሞ፣ ኮፍ በል፣ ኮፍ በል፣ ኮፍ በል፣ ኮፍ በል። ዋ፣ 20ስ ትገብር ኢኻ፣ 20ስ ትገብር ኢኻ። ኣብቲ ፍቕረይ መብራህቲ ልበይ፣ ብፍቕሪ ቒቖሰልኩ ኣነ፣ እነብዕ ኣለኹ ደኒነ፣ ፍቕረይ እንዳበልኩ ዋይ ኣነ። መምህር ሰለሙን ነቲ ህዝቢ ኣብ መድረኽ ደይቡ ዘስሕቖን ዘጻውቶን ዘዘናግዖን ዝነበረ ሞት ናቱ ነቲ ህዝቢ እውን ቁሩብተይ ካብቲ ሰሓቕ እንታይ ሽምቢልዎ እዩ። ርግጽ ይህልው ዝጻወቱ፣ ስጋዕ ሕጂ ግን ከም መምህር ሰለሙን ኣብ መድረኽ ደይቡ ዘስሕቕ ኣይተረኽበን ኣሎ። ርግጽ ቀደም በዓል ኣለማይ ነይሮም፣ ካልኦት እውን ነይሮም። ኣብዚ ሕጂ ደሓር ግዜ ግን ከም መምህር ሰለሙን ኣብ መድረኽ ደይቡ ንህዝቢ ዘስሓቐን ዘሐጎሰን የሎን። መምህር ሰለሙን ተዛሪቡ ወይ እንታይ ሽምቢሉ ዘይኮነ፣ ኣብ መድረኽ ደይቡ ዝኾነት ኣክሽን ዝገብራ ብሓቂ ንህዝቢ ስጋ ልቡ ትጠፍኦ እያ ተስሕቆ ነይራ። ስለዚ መምህር ሰለሙን ናይ ብሓቂ ንስድርኡ ጥራይ ዘይኮነ ንዓና ወላ ንህዝብና እውን ጠፊእዎ እዩ። ስለዚ እዚ እግዚኣብሔር መንግስተ ሰማያት የዋርሶ፣ እቶም ስድርኡ እውን ጽንዓት ይሃቦም እምበር ሓደ ብርቱዕ ኣርቲስት ከም ዝጠፍኣና ኣጸቢቕና ንዝክር። ብፍላይ እቶም ንሕና ምስኡ ንሰርሕ ነበርና ብተዘክሮ ናቱ ኩሉ ግዜ ኢና ንሓዝን። ሓንቲ ነይራ መምህር ሰሎሞን ኣብ መድረኽ ከለዉ ሸይኖምሲ ሽንቲ ሰትዮሞ ትብል ከመይ እያ ነይራ እሳ መምህር? እሳ ኣብ ከተማ ተሰነይ እያ ተገይራ። ብሓንሳብ ጉዕዞ ነይሩና። ኣብታ ጉዕዞ እቲኣ መምህር ሰለሙን፣ ክዳን ናይ ተዋስኦ ምስ ቀየረ ንሽንቲ ቤት ክኸይድ ኣይክእልን እዩ ነይሩ። ምኽንያቱ ቃልዕ እዩ። ኣብቲ ስቴጅ ድማ ሽንቲ ቤት ዝበሃል ኣይነበረን። ስለዚ ሽንቲ ምስ ተወጠጠ ኣብ ሓንቲ ጥርሙዝ ናይ ቢራ ኣብኣ ሸይኑ። ሕጂ መምህር ሰለሙን ኣብ ስቴጅ፣ ፕሮግራማ ናቱ ኣትያ፣ ፕሮግራማ ናቱ ሰሪሑ፣ ጸሚኡ ክምለስ እንከሎ፣ እቶም ኣብኡ ዝነበሩ መንእሰያት ነታ ጥርሙዝ ናይ ቢራ፣ ክሰትያ ዝግባእ ኣልጊሶም እታ ጥርሙዝ ዝሸነላ ኣቕሪቦምሉ። ኣብኣ ከሎ ንሱ ኣይተረድኦን፣ እዛ ጥርሙዝ ብምልእታ ግልብጥ ኣቢልዋ። ደሓር ገለገለ ምስ ጠዓሞ፣ "ደቂ ከልቢ እንታይ ኣስቲኹምኒ? ሽንተይ ኣስቲኹምኒ? ሽንቲ እያ እዚኣ፣ ፈሊጠኩም ኣለኹ። ግን ደሓን ደይ ባዕለይ ሸይንዮ፣ ካልኣይ ግዜ ክሸኖ እየ" ኢልዎም። ብሰሓቕ ተወዲኣ ናብኣ። ኣብቲ ግዜ ስርዓት ሃይለ ስላሴ ትሰርሕዎ ዝነበርኩም ሙዚቃ ኹን ደርፍታት ማለት ተዋስኦታት ብስርዓት ተጻብኦታት ድጓነፈኩም ነይሩ ዶ ገለ? መሊኡ ተጻብኦታት ጥራሕ ድዩ እስሪ ቤታት ይጋጥመና ነይሩ። ምኽንያቱ እቲ እንብሎ ዝነበርናን እቲ እንገብሮ ዝነበርናን ንመላሃዪ ንህዝቢ ወይ መስሓቕ ንህዝቢ ዘይኮነስ፣ እቲ ዋዛ ዋዛ ምስ ቁም ነገር እዩ ነይሩ። እቲ ደርፍታት ድማ ወቐሳ ዘለዎ ደርፍታት፣ ትርጉም ዘለዎ ደርፍታት ስለ ዝነበረ፣ ብግዜ ሃይለ ስላሴ እስሪ ቤታት የጋጥመና ነይሩ። ምስ ተተርጎመሎም፣ ምስ ፈለጥዎ ትርጉሙ፣ ዳርጋ መብዛሕትና ብእስሪ ቤታት ኢና ሓሊፍና። እዚ ናይ መምህር ሰሎሙን ኣብቲ ግዜ ጦር ሰራዊት ወሲዶም ኣብዚ ናይ ማይጭሆት ወይ ናይ ዘበን ስንቀይቲ ክርሽኑ ካብኡ ተበገሰ ዶ ትብል? እዩ፣ ምኽንያቱ ንሕና ኣብ ዓይኒ ህዝቢ ሓዲርና ኢና። ኩላህና እንታይ ተቖጺርና ከም ክኢላታት ፖለቲከኛታት። ኣብቲ እዋን እቲ ናይ ፖለቲካ ሰባት ፍሉያት ስለ ዘይነበሩ፣ በቲ ንንቀሳቐሶ ዝነበርና፣ በቲ ንደርፎ ዝነበርና፣ በቲ ብመስሓቕ ኣቢሎም በታ ዘላ ንግስነት ኣንጻራ ዝግበር ዝነበረ ተግባራት፣ ብኡ መሰረት ኣብ ዓይኒ ህዝቢ ሓዲርና ኢና ከም ፖለቲከኛታት። ካልእ ይትረፍሲ ሓደ ሓደ እዋን መጺኦም ይሓቱና። እቲ እዋን እቲ ጀብሃ እያ ነይራ። ሕጂ ይሓቱና፣ ንጀብሃስ ገለ ሓገዝ ክንገብር ደሊና እሞ ከመይ ጌርና ክንህቦም ንኽእል? ምኽንያቱ እንታይ ቆጽሩና ነይሮም ንዓና? ልክዕ ከም ኣባላት ናይቶም ኣሕዋትና ኣብ በረኻ ዘለዉ፣ ልክዕ ከም ኣባላት ናቶም ገይሮም ይቆጽሩና ነይሮም። ስለዚ ጦር ሰራዊት እውን ንዓና ኣብ ዓይኒ ህዝቢ ምሕዳር፣ ከም ፖለቲከኛታት ሪኦም ናይ ግድን ነይሩ። እንተዘይ ገለና እንተዘይንሃድም ኣብዚ ሕጂ እዋን ምሳኹም ክነዕልል ኣይምኸኣልናን። ምስኡ ብቐረባ ጉጅም እናበልና ንጻወተሉ ዝነበርና ናይ መጀመርያ ግዜያት ክዝክር ከለኹ፣ እቲ ቦታ ኣብ ኣስመራ እዩ። እቲ ብፍላይ እቲ ኣጋጣሚ ኸዓ ኣብ ምድላው ምምህርና፣ ማለት መማህራን በቲ ግዜ እቲ ውሑዳት ስለ ዝነበሩ፣ መማህራን ክንቁጸር ኢልና ምስ ኣተና፣ ሓደ ካብቶም ምሳና ክቁጸሩ ዝኣተወ፣ ኣብ ምድላው መምህርና ብዙሕ 2 ዓመት ሙሉእ ዝተማህረ እዩ። ሰሎሞን ገብረ እግዚኣብሔር ብዘይካ እቲ ናይ ምድላው መምህራን ትምህርቲ፣ ካሊእ ትምህርቲ እውን ኣብ ዩኒቨርሲቲ ኣትዩ ከም ተማህረ እዝክር። መምህር ሰሎሞን ዋላ እኳ ስነ ጥበብ ኤርትራ ስለ ዝተኣገደ ካብ ምውሳእ እንተተገለሉ፣ ሓደ ኣብቲ ግዜ ዝተዓወትሉ ዕማም ግን ነይሩ። እዞም ብኮሜድያዊ ስራሓቶም ኣዝዮም ዝተፈልጡ መምህር ኣብቲ ኣስመራ ዩኒቨርሲቲ ንመጀመርታ ግዜኡ ዝተኸፍተሉ እዋን ብምእታው፣ ናይ ጥዕና ጸገም፣ ናይ ስድራ ምእላይን ስራሕን እንዳበድሁ፣ ብ1979 ብስነ ቁጠባን ብሕግን ካብ ኣስመራ ዩኒቨርሲቲ ተመሪቖም። ኣብ ብዙሕ ከባቢታት ከም ኣብ ኣኽርያ፣ ኣብ ኣግኣዝያን ኣኽራን ዝበሃል ኣብ ዞባ ደቡብ ዝርከብ ቦታ፣ ጸሊም ቀላይን ብምምሃር ዝበዝሕ ግዜኦም ኣብ ቤት ትምህርቲ ቅድስቲ ማርያምን ኣብ ዓሰብን ብምምሃር እዮም ኣሕሊፎሞ። ሰሎሞን ገብረ እግዚኣብሔር ኣብ ማትኣ ኣብ መበል ሳልሳይ፣ ኣብ ካልኣይ ጉጅለ፣ ማለት ብክልተ ሰሙን ሰለስተ ሰሙን ኢና ንመርሖ ነይርና። ክኣቱ ከሎ፣ ሓደ ካብቶም ኣድለይቲ፣ ነቲ ሒዝናዮ ዝነበርና ዕላማ ሓደ ካብቶም ኣድለይቲ ኮይኑ ኢና ረኺብናዮ። ከመይ፣ ተዋስኦ ክትዓዪ፣ ኣብ ቅድሚ ህዝቢ ቀሪብካ ሓደ መልእኽቲ ከተመሓላልፍ፣ ነቲ ህዝቢ ዝሰማምዖ ቋንቋን ነቲ ህዝቢ ዝሰማምዖ ፍሽኽታን፣ ደስ ኢልዎ ኸዓ ከም ዝግንዘቦ ናይ ምግባር ክእለት ዝነበሮም ሓደ ካብኣቶም ስለ ዝነበረ ሰሎሞን ገብረ እግዚኣብሔር፣ ነቲ ናይ ዕዮ ማተኣ ከም ዓንዲ ሕቖን ከም ኮኾብን ኮይኑ እዩ ዝሰርሓልና ዝነበረ። ማሕበር ትያትር ኣስመራ ቁሩብ ዓመታት ምስ ሰርሐት፣ ልክዕ እዩ፣ ኣብ ጉጅለ ኦርኬስትራ ሮኬት ወይ ድማ ማሕበር ትያትር ሃገራዊ ልምዲ ዝብል ካሊእ ስም ሒዛ ዝነበረት ጉጅለ ከም ዝኣተወ እዝክር። እዚ ክዝክር ከለኹ ግን፣ ሰብ ናብ ዝደለዮ ክንቀሳቐስ መሰል ስለ ዘለዎ እምበር፣ ሰለሙን ካባና ተፈልዩ፣ ካብ ማተኣ ተፈልዩ ናብ ጉጅለ ከይዱ፣ ናብ ጉጅለ ሮኬት ከይዱ፣ እቲ ኣባና ዘበርክቶ ዝነበረ፣ ኣብኡ ከበርክት ከሎ፣ እቲ ዕላማ ሓደ እዩ ናይ ኩላትና። ግን ከም መጠን ሓውና፣ ከም መጠን መጃምርቲ ኣብ መድረኽ፣ ከም መጃምርቲ ምሳና ከም ኮይኑ ዝጀመረ፣ ንሱ ክኸደና ከሎ ቅር ከይበለና ኣይተረፈን ሽዑ እዋን። ግን እቲ ዕላማ ናይ ኩላትና ናይቶም ሽዑ ንንቀሳቐስ ዝነበርና ሓደ ዓይነት ስለ ዝኾነ ግን ነቲ ኣብ ማተኣ ዝዓዮ ዝነበረ መሊሱ ድማ ኣብ ሮኬት ብፍሉይ መንገዲ ብተዋስኦ ይኹን ብኮሜዲ ይኹን ማለት ዋዛ ምስ ቁም ነገር እናሓወሰ ብዙሕ ኣገልጊሉ እዩ። ኣብ ንእስነቱ፣ ሰለሙን፣ ነቲ ንእስነቱ ብግሩም ገይሩ ጀሚሩ፣ ብግሩም ገይሩ ዝወድኦ፣ ብሰሓቕ ጀሚሩ፣ ብሰሓቕ ከኣ ዝወድኦ ስለ ዝኾነ፣ ሓደ ካብቶም ዕድለኛታት ከዋኽብቲ ናይ ኣብ ኤርትራ ዝዓዩ ዝነበሩ ተዋሳእቲ ገይረ እየ ዝግምቶ። መምህር ሰለሙን ብጀካ እቲ ናይ ኮሜዲን እቲ ናይ ተዋስኦታትን እውን ማሕበራት ክሰፍሓ፣ ማሕበራት ክበዝሓ ይደሊ እዩ ነይሩ። ሕጂ ንሕና ማሕበር ትያትር ኣስመራ ሓንቲ እያ ማሕበር ትያትር ኣስመራ ነይራ። ሻቡ ንሳቶም ሮኬት ተባህለት ማሕበር፣ ተስፋንኪኤል ቀለታ፣ ገብረሂወት ቀለታ፣ ሰለሙን ገብረእግዚኣብሄር፣ ተስፋይ ጸጋይ፣ ዑስማን ዓብዱራሒም፣ እዚኣቶም ካልኦት ኣይዝክሮምን ረሲዐዮም ኣለኹ። ማሕበር ካባና ተፈልዮም፣ ከምዚ ወላዲ ንውላዱ ሓዳር ምስ ተመርዓዎ፣ ሓዳርካ ፍለ ነብስኻ ክኣል ዝብሎ፣ ንሳቶም ከኣ ካባና ተፈንጪሎም ሮኬት ትበሃል መስሪቶም። ሽዕኡ እቶም እታ ማሕበር ሮኬት ዘካይድዋ ዝነበሩ በዓል መምህር ሰለሙን እዮም። ትምህርቲ ስለ ዘለዎም፣ ናይ ግጥሚ ክእለት ስለ ዘለዎም፣ ምስ በዓል ተስፋንኪኤል ቀለታ፣ ምስ በዓል ገብረሂወት ቀለታ ኮይኖም እታ ማሕበር ዘማዕበልዋ ንሳቶም እዮም። ሮኬት ኣብቲ እዋን እቲ ንማተኣ፣ ካብ ማተኣ ተፈንጪላ ክንሳ፣ ንማተኣሲ ብናይ መንእሰያት ኣገባብ፣ ብናይ መንእሰያት ኣሰራርሓ ስለ ዝሰርሐት፣ ልክዕ ከም ሽማ ተወንጪፋ እያ ነይራ። ሰለሙን ገብረእግዚኣብሄር ኣብ ኣስመራ ጥራሕ ኣይኮነን ዝዓዪ ነይሩ። ምስተን ጉጅለታቱ ኮይኑ ካብ ኤርትራ ወጻኢ ናብ ኢትዮጵያ ክልተ ግዜ ከም ዝኸደ እዝክር። ምናልባት እውን ካብኡ ዝበለጸ ግዜያት እውን ከይዱ ከም ዝነበረ ይዝከር እዩ። ኣብ ቤት ትምህርቲ ዘኽታማት መምህር እኳ እንተዘይነበረ፣ ኣብዚ ማሕበር ረድኤት ክንክን ቆልዑ ኤርትራ ዝበሃል ዘሎ፣ ኣብ ጥቓ ጎዳይፍ ዝርከብ ናይ ዘኽታማት ቤት ትምህርቲ፣ ንሱ ኣብኡ እናተመላለሰ ነቶም ኣብኡ ዘኽቲሞም ዝመሃሩ ዝነበሩ ኤርትራውያን ህጻናት የዘናግዖምን እቲ ጥበብ የካፍሎምን ከም ዝነበረ ብዝተፈላለየ መገዲ እዝክር። ካብ ምድላው መምህራን ምሳና 2 ዓመት ተማሂሩ ምስ ወጸ፣ እቲ ዝተመደቦ ቦታ ከም ዝዝክሮ ኣነ ኣብ ኣከለጉዛይ ኣውራጃ ኣብ ጸሊም ቀላይ ዝተባህለ ቦታ ኣብኡ መምህር ኮይኑ ከም ዝሰርሐ ይዝከረኒ። ምዝካር ጥራሕ ዘይኮነ፣ ኣብኡ ኮይኑ ዝጸሓፎ ደብዳቤ ሰዲዱለይ። እቲ ደብዳቤ እቲ፣ ሕጂ እኳ ኣብ ኢደይ ተዘየለ፣ ኣጸቢቑ ብዛዕባ ሰለሙን ክእለት ኣጸቢቑ ኣዕሚቑ ዘረድኣኒ ደብዳቤ እዩ። እቲ ጽሑፍ ግጥሚ እዩ። ብግጥሚ ጌርካ ከም ስዲ ንባብ ኣገባብ ጌርካ ንመልእኽቲ ከተመሓላልፍ ምኽኣል፣ እዚ ቀሊል ኣይነበረን። ስለዚ ሰሎሙን ብዙሕ ተውህቦ ነይርዎ እዩ። ብዙሕ ተውህቦኡ ኸዓ ንህዝቢ ኤርትራ በቲ ዝኽእሎ ጥበብ ገይሩ ኣፍሲስሉ፣ ኽዒሉ፣ ኣረዲኡሉ፣ ኣንቀሳቒስሉ ከም ዝኸደ ንኹላትና ንዝክሮ እዩ። ኣብ ስራሕ ዓለም ኣብ ክፍሊ ትምህርቲ ኣባል ናይ ክፍሊ ትምህርቲ ኮይኑ፣ ኣባል ናይ ክፍሊ ትምህርቲ ኮይኑ ክብል ከለኹ መምህር ኣባል ናይ ክፍሊ ትምህርቲ ስለ ዝኾነ እየ። ስለዚ ኣብኡ ኣብ ጸሊም ቃላይ ሰሪሑ መሊሱ ኣብ ካልኦት ቦታታት ናይ ኤርትራ እውን ከም ዝሰርሐ ይርድኣኒ። ኣነ ንመምህር ሰሎሙን ክዝክሮ ከለኹ ናይ ጉድለት ኣካላት ዝበሃል ከምቲ ኣነ ዝስምዓኒ ዝነበረ ይስምዖ ስለ ዝነበረ ብዙሕ ሳዕ ናብ ጥቓይ እናቐረበ የጸናንዓንን የተባብዓንን ኣጆኻ ኸኣ ይብለኒ ከም ዝነበረ እዝክር። ሰሎሙን፣ መምህር ሰሎሙን ክእለት ናይ መድረኽ ስለ ዝነበሮ ንዓና ብዙሕ ኣርኣያ ኮይኑልና እዩ። ካሊእ ይትረፍ ብዙሕ ተዋስኦታት ከም ዝደረሰ፣ ብዙሕ ዜማታትን ብዙሕ ዋዛ ምስ ቁም ነገር ንስነ ምግባር ናይ መንእሰያት ዝሕግዝ እናጸሓፈ ኣብ መድረኽ እናደየበ ብዘይካ ሰሓቕ ድማ ነቲ ዝብሎ ብሰሓቕ እናሰነየ ንኤርትራውያን ብዙሕ ናይ ስነ ጥበብ ማዕጾ ከፊቱልና ዝሓለፈ ሰብ እዩ። ሓሙሽተ ኣይበሃልን እዩ ከምኡ። ሓሙሽተ ጥራይታ። ሓሙሽተ እንጀራ? ሎሚ ሓሙሽተ እንጀራ፣ ጽባሕ ሓሙሽተ፣ ድሕሪኡ ሓሙሽተ፣ በቃ ሓሙሽተ ተኣኪቡ ክንደይ ሸሓት ትመጽእ መስለኪ? ዓሻ ገዛ ክጠፍእ። ሓሙሽተ ጣይታ ሒዘ ኣነ ክኸይድ፣ እሰን ዳ ጸንሐን ኣስቤዛ ርህሩህ መሊሰን ዝደጥፍኣ ዘለዋ። ኣላ ዓሻ እዚኣስ፣ እንጀራ እንድሕር ሸፊንካ ወሲድካዮ፣ ሰለስተ ይኹን ኣርባዕተ ይኹን ኣይረኣይን እዩ። እንድሕር ሸፊንካ ወሲድካዮ፣ መን ተኽፍኦ ነይሩ? ወይ፣ ኣንቱም እንታይ ዘረባ ኢኹም ትዛረቡ ዘለኹም? በጃኹም እንዶ ሓሙሽተ ኮንተን ኣብ ሓንቲ ጣይታ በጺሕና እንታይ ዘኽሽፍ ኣለና እዩ? ኣባይ እንዲኺ ደሪቕኪ ዘለኺ? ኣብቲ ሓሙሽተ ክትደሪቕኪ ዘለኺ? ሕራይ! ኣበይ ክትደሪቕኪ ዘለኺ? ንሎም መዓልቲ፣ ንሎሚ ሓሙሽተ እንጀራ ሒዝኪ ኺዲ። እንተ ድሕሪ ሕጂ ግን ናይ እንጀራ ጉዳይ መዕበሊ ክገብረሉ እየ። በስመ ኣብ ወወልድ ወመንፈስ ቅዱስ። ናይ ብሓቂ። እንታይ በልኪ? መምህር ሰሎሞን ካብ 1960 ክሳዕ 1975 ልዕሊ 50 ተዋስኦታትን ኮሜዲታትን ሒዞም ኣብ መድረኽ ከም ዝደየቡ እዩ ሰነዳት ዝገልጽ። ካብዚአን ፍርያቶም ዝኾና ትምኒተይ ሕልሚ፣ ዘይውረስ ሃብቲ፣ መርዓ ኣብ መቓብር ዘርእስተን ዓበይቲ ተዋስኦታት ክህልዋ ከለዋ፣ ኣባይ ወደይ፣ ጽሉላት፣ ወዲ 50፣ ጥንሲ፣ እሱራት፣ ኣቑሑ ገዛ፣ ዓይኒ ድሙ፣ ሰይተቦ፣ ጓል ሰለስተ ዝብላ ኮሜዲታት ኣፍርዮም እዮም። ካብ ሰብ መላሊኦም ዝሰርሕወን ከኣ ኣርብዓ፣ ዝነፈሰት ብሽክለታ፣ ጠብቅ፣ ሓጻብ ድሙ፣ መንግስተ ሰማይን ካልኦትን ዝብላ ስራሓት ኣቕሪቦም እዮም። መምህር ሰሎሞን ካብ ስራሓቶም ገለ ጦብላሕታ ካብ ዘሕድራሎም ክገልጹ ከለዉ፣ ኣርብዓ ትብል ኮሜዲኦም ብሬድዮ ከይተረፈ ብተደጋጋሚ ስለ ዝቐረበት፣ ብብዙሓት ተምሃሮ ከም መግለጺ ኣድማ ተጠቒሞምላ ምንባሮምን በዚ ድማ ከም ዝተኣስሩን እዮም ንሶም ዝዝክሩ። ብተወሳኺ፣ ቆልዑት እውን ከም ዘይመኣዘዚ ክጥቀሙላ ብምጅማሮም ካብ ኣዴታት እውን ተቓውሞ ክመጽእ ተራእዩ ነይሩ እዩ። ነይራትኒ ኣነ ዘፍቅራ፣ ኣብ ህይወተይ ላዕሊ ዘኽብራ፣ ኣብያትኒ ኣነ ታይ ክብላ፣ ዓዲ ክልውጥ ክርሕቕ ክጠፍእ ደስ ክብላ። ኣቶ ቤኒ፣ ምስ መምህር ሰሎሞን ገብረእግዚኣብሄር ኣብ ሱሳታት ኣብ ሮኬትን ኣብ ማታሃን ደቂ ማሕበር ኢኹም ነይርኩም። ኣብቲ ግዜ እቲ መምህር ሰሎሞን ዘቕርቦ ነበረ ኮሜዲታት ይኹን ተዋስኦታት ኣብ ህዝቢ ክሳብ ክንደይ ተቐባልነት ነይርዎ? ብጣዕሚ ብኽቱር እቲ ኩምኩምነቱ ወቲ ሕጉስ፣ ቅጽል ወቲ ሕጉስ እዩ ዝበሃል ነይሩ። ምናዳ ከም በዓል መምህር ኣለማየሁ ካሕሳይ ክራኸቡ ከለዉ ወቲ ሕጉሳት ተባሂሎም እዮም ዝጽውዑ ነይሮም። ከመይ ኣበርክቶ ነይርዎ? ብኡ ከኣ ንስዕቦም ነይርና። ከመይ ኣበርክቶ ነይርዎ? ስርሓት ናታቶም። ኣብ ህዝቢ ክሳብ ክንደይ ብልጫታት ነይርዎ፣ ክሳብ ክንደይ ከም ዝነበረ ኩነታት ኣብቲ ናይ ግዜ ሃይለስላሴ ክሳብ ክንደይ ጽልዋ ነይርዎ እቲ ናታቶም ስርሓት። እንታይ እሞ እዩ፣ መምህር ሲ፣ ኩምክንኡ ካሊእ ፍሉይ እዩ። ፍሉይ እኳ እንዶ ኣብዚ ንህዝቢ ዘርእዮን ወይ ድማ ዘስምዖን፣ ዋላ ኣነስ እንድዒ ደኣ እምበር ኣብቲ ቤት ትምህርቲ እውን ዋላ እቶም መማህራን ንርእሶም ሲ ክዛረብዎ ከለዉ ብኩምክና ዓይነት፣ ዋላ እቶም ተምሃሮም ኮሚካት ከይኮኑ ይተርፍን እዮም እየ ዝብል ነይረ። ምኽንያቱ ኣብ ዝኸድናዮስ ኩምክና ጥራሕ እየ ስርሑ። ክገብሮ ዝደልስ ብኩምክና ጥራሕ እዩ ዝገልጾ ነይሩ። ኣብቲ ሽዑ ዝነበረ ስርዓት ዝተቕርቦ ነበርኩም ስራሓት፣ ተዋስኦታት፣ ኮሜዲታት ወይ እቲ ምሳኻትኩም ኩሉ ሙዚቃ ተቕርቦ ነበርኩም ኣብ ሮኬትን ማተሃለን ሲ፣ እቲ ዝነበረ ስርዓት ብኸመይ ትሓልፍዎ ነይርኩም? ክሳብ ክንደይ በዲህኩም ነቲ ህዝቢ ኸ ተስምዕዎን ተእምንዎን ነይርኩም? እወ፣ ሕጂ ብዚ እንዲ ዘሎ እቲ ስርዓት እቲ ዓንቃፍና እዩ ነይሩ። ዓንቃፍና ክኸውን ከሎ ከዓኒ ኩሉ ግዜ ነቲ ድዕንቅፈካ እውን እንታይ እናሓወስካ ኢኻ ሕራይ ተብሎ ወይ ተስሕቖ ተሕልፎ። ዋዛ ምስ ቁም ነገር፣ ዋዛ ምስ ቁም ነገር እንዳገበርካ እቲ ዘድልየካ ዘረባ ንክትደርብ ወይ ድማ ሳንሱር ክተሕልፎ ከለኻ ሲ ወትሩ ሕጉስ ኮንካ እንዳሰሓቅካ እንዳፃወትካ፣ ዋዕ እዚኦም ደኣ እዚኦም ደኣ እንዳበሉ እዮም ዳርጋ ደሕልፉልና ነይሮም። ኣብቲ ቋንቋ ደይንፈልጦ ቦታ ምስ ከድና ደኣ ቁሩብ፣ ኣብ ኣዲስ ኣበባ ምስ ከድና ቁሩብ ተባላሽና እምበር፣ ኣብዚ ከለናስ ዕዉት እዩ ነይሩ እቲ ኣቀራርባናን ተቐባልነትናን። በዓል ኣርብዓ ኣቦይ በዓሎም ገለ ዝብል ነይሩ ኮሚታት። እሱ ክሳብ ኣብ ህዝቢ ቢሉስ ክንደይ ተምሃሮ ንስድሮም ይኹኑ ንተምሃሮ ንመምሃራኖም፣ እቶም ተምሃሮ ኣርብዓ እንዳበሉ ምእዛዝ ኣብዮም ክሳብ ክንደይ ሽግር ፈጢሩ ነይሩ። ክሳብ ንመምህር ሰሎሙን ጸዊዖም፣ ምጽዋዕ ኣብጺሖሞ ነይሮም። ተጸዊዑ ብሕጊ ቀሪቡስ እንታይ እዚ ቁንቁን ዘይተፈልጠ ገለ ኢሎም ዝሓቱ ነይሮም። ቁሩብ ብዛዕባ ተትገልጸለይ ጽቡቕ ነይሩ። እወ፣ ኣነ እኳ እዚ ኣርብዓ ሲ ብድሕረይ እዩ። ኣባይ ግን ዝነበረት ሓንቲ ኮሚክ ምንታይ እያ ትበሃል መስለካ? ባስታን ገለን በላሊዕኻስ ዝጠብቕ ደኣ ምንታይ ከእትዎ እየ ትብል። ብዛዕባ ናይዚኣ ክነግረካ እንተ ደኣ ኮይነ፣ ዘስሓቐትንን ወይ ድማ ደጋጠመና ኣብ መገሻ እዩ። ንገሽ ኮልና በዚ ትግራይ መቐለ ርኢና፣ ጽቡቕ ኣርኢና ንህዝቢ መቸስ ርእይቶ ካብቲ ህዝቢ ምስ ጠየቕናዮም እዩ። እሱ እዩ ከማን ጠይቕዎ። ከመይ ርኢኹሞ እዚ ቲያትር? ከመይ ነይሩ? ጽቡቕ ዶ ነይሩ? ተሓጒስኩም ዶ? ምስ በልናዮ ሓንቲ ጓል ኣንስተይቲ እንታይ ኢላና? ኩሉ ጽቡቕ ነይሩ ጎይታይ። ኩሉ ቁሩብ ግን ቅር ዝበለኒ እንተልያሲ፣ እንተ ኣስመራ መጺኹም ተባሂሉስ፣ እቶም ጥርሖም ኮይኖም ብኢዶም ዝበልዑ ሰብኣይ ጥዑይ ክዳን ከዘይትኸድንዎም ኢላቶም። ዋእ፣ ደይሰምዕ ኮይኑ እምበር ሓወይ እኮ እዩ። ወረ ንዖም እዩ ዝመስል ምስ በለቶም፣ ንሕና ኩልና ብኸምዚ ኣሕሊፍናዮ ብለካ። ዋላ ነቲ ቁም ነገር ዕላል እውን ብኩምክና ገይሩ ዝገልጾ ነይሩ ማለት እዩ። ኣነ ብፍላይ ክሳዕ ሕጂ ዘይርስዓኒ እቲ ክእለት ናይ ኣጸሓሕፋ ስዲ ንባብ ዘይኮነስ፣ እቲ ክእለት ናይ ኣጸሓሕፋ ግጥሚ ከም ስዲ ንባብ ጌርካ ምግላጹ ዝተዋህቦ ተውህቦ ፍሉይ እዩ ነይሩ። ኣብ መወዳእታ ኣብ ኣዲስ ኣበባ ምስ ከድኩ ሓንቲ ቪድዮ ካሴት ንሱ ዝዓየያ፣ ማለት ምስ በዓል ኣበበ፣ ምስ በዓል ትኳቦ ኮይኑ ዝዓየያ ነይራ። ንሳ ኸኣ ኣርእስታ ኣርብዓ እያ ትብል። ኣብታ ኣርብዓ ትብል ማለት ክቡር የኽብረካ ከም መጠን ነብሱ፣ ሕሱር ከኣ የሕስረካ ከም መጠን ነብሱ ኢሎም ኣቦታት ከም ዝመሰልዎ፣ ኣብታ መወዳእታ ናይታ ቪድዮ ካሴት፣ እዚ ከምዚ ዝኣመሰለ ጥበብ ክመሃሮ ዝኸኣልኩ ወይ ከኣ ከማዕብሎ ዝኸኣልኩስ፣ ከም በዓል ኣለማየሁ ካሕሳይ ዝኣመሰሉ ኣያታትና፣ ከም በዓል ኣስረስ ዝኣመሰሉ ኣያታትና ስለ ዝነበሩ፣ ንሳቶም ብዙሕ ይሕግዙኒ ነይሮም ኢሉ ኣብኡ ከም ክረዲት ገይሩ የእትይዎ ኣሎ። እዚ ከኣ እንታይ ማለት እዩ? ንሕና ካብኡ እንመሃሮ ብዙሕ እናሃለወስ፣ ንሱ ከኣ ንዓና እንደገና ካባና ከም እተማህረ ገይሩ ምቕማጡ፣ እዚ ምስትውዓልን ንሰብ ምኽባርን ክሳዕ ክንደይ ናይ ሰብ ኣኽብሮት ከም ዝነበሮ ክቡር ስለ ዝነበረ ድማ እዩ። ስለዚ እታ ናይ መወዳእታ ምስኡ ተራኺብና ዝተረኣኣናላ፣ ኣብ ኣዲስ ኣበባ እያ። ማለት ኣብ ዓሰብ ነይሩ፣ ካብኡ ንኣዲስ ኣበባ እውን ብስራሕ ይኹን ወይ ብኻሊእ ምኽንያት መጺኡ ኣብኣ ተራኺብና። ንሳ ኸኣ ናይ መወዳእታ ኮይና። ካብ ኣዲስ ኣበባ ተመሊሰ ንኣስመራ ምስ ኣተኹ ቀዲሙኒ ዓሪፉ ጸኒሑ። ስለዚ ንሱ ይዕረፍ እምበር እቲ ምስሉን እቲ ጠባዩን ፈጺሙ ኣይሞተን። ሰሎሙን ኣብ ዝኸዶ ቦታ ሰብ ምስ ፈተዎ፣ ሰብ ምስ ኣኽበሮ እዩ። ስለዚ ብዛዕባ ሰሎሙን ብዙሕ ክዝረብ ምተኻእለ ነይሩ። ብፍላይ ኣብ ማትኣን ኣብ ሮኬትን ዝገበሮ ኣበርክቶ በዚ ግዜ እዚ ይርሳዕ እዩ ክበሃል ኣይከኣልን። ኣቶ በየነ፣ ሓንቲ ምስ መምህር ሰሎሙን ዕሩኽ ኢኹም ነይርኩም። እወ፣ ብስራሕ። ብሓንሳብ መዛውርቲ፣ ብሓንሳብ መባልዕቲ መሳትቲ፣ ክሳብ ኣብ ብዙሕ ወይ ናብ ግዜ መርዓ፣ ኣብ ግዜ ብሓንሳብ ነይርካ ኢኻ እሞ፣ ንመምህር ሰሎሙን ኣብቲ ዝነበሮም ማሕበራዊ ህይወት፣ ምስ ሰብ ነበሮም፣ ምስ ቆልዓ፣ ምስ ዓቢ ዝነበሮም ህይወት ከመይ ነይሩ? ተቐባልነት፣ ትሕትነት፣ ምስ ኩሉ ብሓባር ንብላዕ ንስተ ከመይ ነይሩ? ከመይ ትገልጾ ንስኻ ብግልኻ ኣብ ግላዊ ህይወቶም? እወ፣ ዝበዝሕ ግዜ እዞም ኣርቲስት ክንበሃል ከለና፣ ንሕና በቲ ሰዓት እቲ መርዓ ብሰዓታት እንዲና ንኽፍል ነርና። ናባና እዮም ዝመጹ ነይሮም። ንሕና ክንድርብ ኢና ንኸይድ። ምስኣ ደኣ እሞ እሱ ኸኣ ዋና ጸሓፊና ስለ ዝነበረ፣ እሞ ምስኣ ደኣ እታ መስሓቕ ነገር ከላትኩም ድያ? ቁሩብ ደኣ ሕውስ ዘይተብሉልና። ስጋብ ክንድዚ ነይሩ። እቲ ፍቕሪ ናይ ኣርቲስትነት ስጋብ ክንድዚ ይገልጽዎ ነይሮም ማለት እዩ፣ እቶም ንመርዓ ኢሎም እኮ ዝወስዱና። ስለዚ መምህር ሰለሙን ክምክንኡ ሕሉፍ እዩ ነይሩ። ወትሩ ሕጉስ፣ ክሕጎስልና እዞም ህዝብናሲ ቁሩብ ቅልቅል ኢሎምሲ መስሓቕ ነገር ዘይገብሩልና ስጋብ ዝብሉና ነይሮም ማለት እዩ። መምህር ሰሎሙን ክርሸን ከሎ ግዜ ኣበይ ነይርካ? ኣነ ኣዲስ ኣበባ እየ ነይረ። እንታይ ተሰሚዑካ? ዋእ፣ ብጣዕሚ፣ ብጣዕሚ፣ ብጣዕሚ ከቢድ፣ ከቢድ ሓዘን። ካብ ዝገርመኩም ነገር ብረድዮ ሰሚዐዮ። መምህር ሰለሙን መይቱ፣ ተረሺኑ። በቃ እንታይ እሞ ክብለካ እየ። ከምዚ ዝኾነ ነገር ቁርጽ ኢሉ ዝኸደካ ካብ ነብስኻ፣ ከምኡ እዩ ኮይኑኒ። ኣብ ሓዘን እየ ቀንየ። ብዙሕ፣ ብዙሕ፣ ብዙሕ ሓዚነ። ግን እንታይ እሞ፣ ድሕሪ ነዊሕ ግዜ ኸኣ ካልእ መርድእ መጺእኒ። መምህር ሰለሙን ናይ ጥሮታ ዶ ክልዮ ከኽብር እየ ኢሉ ብኣዲስ ኣበባ ገለ ሓልፍ ናብቲ ዘለኹ መስሪያ ቤት መጺኡ ንዓይ ይሓተኒ ማለት እዩ። ዘየለኹ ጸንሑ። ዘየለኹ ምስ ጸናሕዎ ግን መልእኽቲ ገዲፉ፣ ደሃብ ሆቴል ዝበሃል እየ ዘለኹ ኢሉ ድብል መልእኽቲ ምስ ጸንሓኒ፣ መጀመርያ ነቲ ኣብኣ ዝጸንሓኒ መልእኽቲ ዝተቐበለለይ፣ እንታይ ኢኻ ትዛረብ ዘለኻ? መምህር ሰለሙን ማለት እኮ መይቱ እዩ። ዝሞተ ዶ ትስእ እዩ? ኢለ እየ መሊሰሉ። እሞ እናሃልካ እዛ ወረቐት እዚኣ ገዲፍልካ ከይዱ። ኢሎምኒ ደሃብ ሆቴል ከይደ ተረኽቦ፣ መሊሹ ካብቲ ዝነበሮ ኣይ ሓጎስ ኣይ ሓዘን ኮይኑኒ፣ ተሓናኒቕና፣ እንታይ እሞ ክብለካ እየ፣ ቀኒና ብሓንሳብ። እቲ ታሕጓስሲ መሊሹ ተደጊሱ። ስጋብ ክንድዚ እዩ እምበኣር ምስ መምህር ሰሎሞን ዝነበረኒ ሕውነትን ዕርክነትን ይብለካ። ማለት ሕጂ ኣብቲ ግዜ እቲ ነበሩ በዓል መምህር ሰሎሞንሲ ናብ ኣዲስ ኣበባ ክርእዩ ኢሎም ምስ ከዱ፣ ሓንቲ ኮሜዲ እቲ ተዋስኦ ምስ ኣርኣዩ፣ ነቶም ኩሎም ነበሩ ሰባት ኣርዮም ኣርዮም ኣሲሮም ነይሮም። ወላ ኣብዚ እውን እሰሩ ፍትሑ ነይሮም ምስ ነበረ ስርዓት። እንታይ ነይሩ ተጻብኦታት? እንታይ እቲ ደእስርን ደውጽን ነበረ? እንታይ እዩ እዚ? ክሳብ ክንደይ ነቲ ህዝቢ ጸልዎ ነይሩ ምስቲ ነበረ ኩነታት፣ ምስቲ ሃገራዊ ጉዳይ ነበረ፣ ክሳብ ክንደይ ጽልዋ ነይሩ ትሰርሕዎ ነርኩም ስርዓት? ወይ እቲ መምህር ሰሎሞን ዝገብሮ ነበሩ ኮሜዲታት ተዋስኦታት? እወ፣ ኩሉ ግዜ እሱ እውን ይብለና ነይሩ እንዲ፣ መምህርና እንዲ ነይሩ። መምህርና እስኮላ ጥራሕ ኣይኮነን ዝምህር ነይሩ መምህር ሰለሞን። እንተላይ ንዓና ከምዚኣ እንተ ደኣ ጌርኩማ፣ ከምዚኣ እንተ ደኣ ሓዊስኩምላ፣ ትሓልፍ ትኽእል እያ። ዋላ ኣብቲ ሳልሶ ዝኾነ ነገር፣ ንምሳሌ ሓደ ቲያትር ኣምፂኡ ነይሩ፣ ንዓኦም ክነሐጉስ ክንብል፣ እዚ ምስጋድ ዝበሃል ሲ ኣባና ብዙሕ ኣይተለምደን። ምስጋድ ሲ እንታይ ኣምፂኡ? ኣጋጣሚ ሽዑ ግዜ፣ እዛ ዕርቂ ሓሚሙ ነይሩ፣ ብጣዕሚ ትሕሞ ነይራ፣ ካብ ሕክምና እዩ መፂኡ። ግን እንታይ ትብል ነይራ? ኣብ ኦፊስ ክኣቱ ከሎስ፣ "ደሓን ዶ ውዒልኩም?" ኢሉ ኣቱ እቲ ኣቤቱታ ዘቕርብ ሰብ፣ ኣታ ትስእ፣ ስነ ስርዓት ዘይትገብር ይብሎ ማለት እዩ። እቲ ሓደ ስነ ስርዓት ይሂ እንታይ ክትኣቱ ከለኻሲ ሕማቕ በለይ፣ ሕማቕ ኢልኩም ኢልካ ሰጊድካ እዩ እትብል፣ ሕማቕ ኢልኩም ኢልካሲ ኮፍ ንምንታይ ከምኡ ትገብር? ዋዕ፣ እሞ ኣብኡ ከለኹምሲ ጥዕና በለይ ክትብል ከለኻስ ጉንቡሕ ዲኻ ትብልሲ ወይሲ ጥልዕ ኢኻ ትብል? ኣርእየና እባ ከመይ ከም ምዃና ኢኻ። ዋላ ነቲ ክስታይሲ ነቲ ቁም ነገር ብኸምኡ እዩ ዝገልጾ ዘሎ። ኖ፣ ኖ፣ ጥዕና ይስጠልዕ ኢልካ ጉንቡሕ ኢኻ ትብል። ሓደ ሓደ እምበር ሕጂ ሰሚዕናካ ኣለና። ካልእ ግዜ ግን ከምኡ ክንገብራ ኢና ኢልካ ኸይድ። ሕጂ ምስቲ ሰላም ጥዕና፣ ጥዕና ይስጠልን ዝበሃል ሰብ ብቕድሚኡ ክንዲ ጥዕና ይስጠልን ዝበሃሉ ብርእሱ ከይፈግኦ ፈሪሑ። ብሕቑኡ ገይሩ ማዕኮሩ ማዕኮሩ ዝተዋሃበ ኣጋጣሚ ኣብ ምንታይ ሃሪማቶ? ኣብታ ትሕሞ ቦታ። ኮፐል ጥዕና ኣይሃብካ እዩ። ስጋብ ነቲ ቁም ነገራት ዋላ ብኸምኡ እዩ ዝገልጾ ነይሩ። ከምኡ ስለ ዝኾነ ኣብቶም ኣብ መምህርና ኣብ ቤት ትምህርቲ ቲቸርስ ትሬኒንግ ኮሌጅ ከለና ምሳና ዝነበረሉ እዋን 2 ዓመት እዞም መማህርቱ ዝነበርና፣ ምስኡ መማህርቱ ዝነበርና፣ ካብቲ መዘከሪ ነቲ ቲቸርስ ትሬኒንግ ኮሌጅ ዝነበርና ተምሃሮ መዘከሪ ሓደ ማሕበር ነቑም ኢልና ሓደ ማሕበር ኣቑምና። ከነቕውም ከለና ሰሎሙን ምሳና ነይሩ፣ ሓደ ካብቶም ነቲ ማሕበር ዝመስረቱ እዩ። እቲ ማሕበር እቲ ብ1956 እኳ እንተመስረትናዮ፣ ክሳዕ ሕጂ 2011 ኣሎ እቲ ማሕበር። ሰሎሙን ኣብ መንጎ ሓሊፉ ቀዲሙና ከይዱ። ግን ይኺድ እምበር፣ እቲ ወርሒ ወርሒ ክንእከብ ከለና እቶም ኣባላት ንሰሎሙን ኢና ንዝክር። ስለዚ ሕጂ እውን ክሳዕ እዚ ዕለት እዚ እቲ ማሕበር ንሱ ዝመስረቶ ምስ ብጾቱ ኮይኑ ገና ክሳዕ ሕጂ ተኣኻኺብና እታ ወርሒ መዓስ እያ ትመጽእ? ሰሎሙን ክመጽእ እሞ ብደስታን ብሓጎስን ብሰሓቕን ከነሕልፎ ኢልና ንዛረበሉ ዝነበርና፣ ልክዕ ንሱ ኸኣ ነዚኣ ከምኣ ሒዙ ማለት የዘናግዓና ነይሩ። ካሊእ ዓቢ ትምህርቲ ዝሃበና ኸኣ፣ ቲቸርስ ትሬኒንግ ኮሌጅ ተምሃሮ ኮይንና ክንመሃር ከለና ደሞዝ ነይሩና፣ ፖኬት ማኒ። ሕጂ እዚ ደሞዝ እዚ ንሕና ገሌና ኣብቲ ወርሒ ክኣክል ከሎ፣ ወይለይ ሎሚ እኳ እዩ ወርሒ ኣኺሉ ኢልና ደኣ ኢና ንዝክሮ ነበርና እምበር፣ ሰሎሙን ግን ኣብ ነፍሲ ወከፍ ወርሒ መበል 28 መዓልቲ ናይታ ወርሒ ክራቫታ ኣሲሩ ይመጽእ። ካሊእ ግዜ ኣይኣስርን ነይሩ። ኣብታ ወርሒ 28 ክትኣክል ከላ ግን ክራቫታ ኣሲሩ ይመጽእ። ሽዑ ንሕና፣ ኣሃ፣ ደሞዝ ኣላ እምበኣር፣ ቀሪባ እያ እዛ ደሞዝ ኢልና ኩላትና ንድሰት፣ የስሕቐናን የጻውተናን ነይሩ። ከምኣ ኢሉ ብኸምኣ ወዲእዋ። ስለዚ ናይ ሰሎሙን ተዘክሮ ብዙሕ እዩ። ኣነ ቅስን ኢለ ኣጸቢቐ ኣቕሪበዮ ነይሩ እንተዝኸውን ደስ ምበለኒ ነይሩ። ግን ብተብተብ ስለ ዝኾነ ብሓጺሩ ናይ ሰሎሙን ካባና ምፍላዩ ይፈለ ደኣ እምበር፣ ተኣኪብና ኩላትና እቶም ደቂ ማሕበሩ ዘበልና ተኣኪብና ክንዕልል ከለና ንሱ ኣብ መንጎና ኣሎ። ብመንፈስ ንዝክሮ። ኣጋጣሚ ናይ ንሱ ዝዝከረሉ ብዙሕ ወግዕታት ስለ ዝነበረ ከኣኒ ከየልዓልናዮ ኣብ ማሕበር ከየልዓልናዮ ኣይንውዕልን ኢና። ዝኾነ ኮይኑ እግዚኣብሔር ፈጣሪ እዩ። ባዕሉ ፈጢሩ ባዕሉ ከኣ ዝወስድን ዝገድፍን ስለ ዝኾነ፣ ሰሎሙን ኣብዚ ኣስመራ ምስ መጻእኹ ከይተራኸብና ቀዲሙና ሓሊፉ። ኣነ ብፍላይ እቶም ካልኦት ሓመድ ኣዳም ኣፍሲሶምሉ እዮም፣ እቶም ካልኦት ብጾትና። ኣነ ግን ብምኽንያት ኣዲስ ኣበባ ምንባር ሞይቱ ምስ ጸንሓኒ፣ እቲ ሕሊና ይፈርዶ። ብሓቂ ዓቢ ሰብ፣ ክቡር ሰብ፣ ንኤርትራ ብዙሕ ኣበርክቶ ዝገበረላ፣ ክዝከር ዝግብኦ፣ ዝኾነ ነገር ዝረሳዕናዮ ነገር እንተሎ፣ በዛ ግዜ እዚኣ ክንሓስብ ከለናስ፣ እንታይ ነይራ፣ እንታይ ኣጋጣሚ ነይሩ ንብሎ እሞ፣ ንሱ ከም ሓደ ላይብረሪ ምዝዝ ኣቢሉ ነታ ሓሳብ ከምዚኣን ከምዚኣን እንድያ ዝነበረት ይብለና። ምስ ሰሓቑ፣ ምስ ዋዝኡ፣ ሓደ ሓደ ግዜ ገሊኡ ኣሎ ከይተረዳእናዮ ዝሓለፈ ንሱ ዘዋዝየና ዝነበረ። እሱ ናይ ፍልስፍና ጉዳይ እዩ። ስለዚ ሰለሙን ከም ሓደ፣ ኣብ ህይወቱስ ብፍላይ ነታ ቲቸርስ ትሬኒንግ ኮሌጅ ዝነበርና ጉጅለ ከም ሓደ ፈላስፋ ኮይኑ ትምኒት ከምዚ፣ ከምዚ፣ ከምዚ ክኸውን እዩ፣ ከምዚ እንተገበርና ከምዚ ይሓይሽ ይብል። ግን እዚ ኩሉ ዝብሎ ዘለኹ ገጹ ከይተጸወገ፣ ኩሉ ሻዕ ምስ ሰሓቐ፣ ኩሉ ሻዕ ነታ ሓንቲ ክገልጻ ዝደሊ ሓሳብ ከኣ ብዋዛ ብቁም ነገር ገይሩ፣ ከምዚ ንቆልዓ መዓር ጌርካ ነቲ ዘድልዮ ነገር ክትህቦ፣ ከምኡ ገይሩ የቕርበልና ከም ዝነበረ ይዝክር። ዝኾነ ኮይኑ፣ ወሊዱ ስለ ዝሞተ ኣይሞተን ኢና ንብሎ ንሕና። ብዙሕ ዓይነት ስኽራን እዩ ዘሎ። ስኽራን ንገሊኡ ዘስሕቖ ኣሎ፣ ዘብክዮ ኣሎ። ኩሉ ታሪኽ ንፈልጦ ኢና። ዘድፍሮ ከኣ ኣሎ፣ መታለሊ ከኣ ዝገብሮ ኣሎ። ንኣብነት፣ ምስ ሓቂ ዝተሓወሰ እዩ እዚ። ቅድሚ ክንደይ ዓመት ሓደ ቤት መስተ ኣትዮም እዮም ዝዛረቡ። መጺኡ ሰኺሩ፣ እንታይ ኾንካ ኸ? ቅድሚ 25 ዓመት ዝሞተት ሓትነይ ገንዘብ መስከሪ ትበኒ ነይራ እሞ፣ ሕጂ ወዲኤስ ንዓ ዘኪረ ሓትነይ ዓረ። እዞም በብዓይነቱ ሰሓቕ፣ ብኽያት፣ ምግራም፣ ምስንባድ፣ ምፍራሕ ብቐሊሉ ከረድኡ ዝኽእሉ መምህር፣ ከም ሃብታም፣ ድኻ፣ ለማኒ፣ ሰራቒ፣ ኮታስ ዝተፈላለየ ገጸ ባህሪ ሒዞም ክዋስኡ ዝኽእሉ ዝነበሩ ህቡብ ተዋሳኣይን ኮሜድያውን እዮም። መጻናልካ በል። ሓሊምካ? ሓሊመልካ። ሕጂ ምስ ሓለምኩ ሞይተ። ሞይተ። ዋይ፣ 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 ኣረ። ኣታ ብሕልመይ እኮ እየ ዝብለካ ዘለኹ፣ መዓዝ ናይ ሓቂ ሞይተ? ብሕልሚ እዩ። ኣረ፣ ሓሊመ፣ ሓሊመ። ሞይተ፣ ሞይትካ ወይ? ምስ ሙሉእ ኣካለይ ኣበይ በጺሐ መስለካ? ኣብ ደገ ኣፍ ናይ መንግስተ ሰማያት። ደሓር ነቲ ካንሸሎ ክፍት ኣቢሎም፣ ንዓ ንስኻ ጸዲቕካ ኢኻ ኢሎም፣ ኣብቲ ዓብዪ ኣዳራሽ ናይ መንግስተ ሰማያት ኣብኡ ኣእትዮም ኮፍ ኣቢሎምኒ። ካልእ ዓይነት እኮ እዩ። ኣብኡ ኾንካ ሽዑ? ለጥ ተበሉኻ ከብታ፣ ኣታ ክትዕምሲ ካልእ እኮ እዩ። እሞ ጸዲቕካ፣ ጸዲቕካ። እኮ እዚ ናትካሲ ላዕሊ እኮ እዩ፣ ከምዚ መሰለ ሕልሚ እኮ የለን። ኣበይ ኣላ እታ ክስታይ? ኣባ። እሞ ክስታይ እንድዩ። እንታይ? እዚ ኩሉ ጽቡቕ ረኺብካ፣ መንግስቲ ሰማያት ኣቲኻ፣ ምስ ኣምላኽ ኮፍ ምስ በልካ፣ ምስ ኣምላኽ ኮፍ ምስ በልካ፣ ኣይትምለስን ኢኻ ኢለስ? በሊዐያ። መምህር ሰለሙን ኣብ ርእሲ እቲ ትዕድልቶምን ምትብባዕ ወለድን ብትምህርትን ፊልም ብምርኣይን እውን ፍልጠቶም ከም ዘዕበይዎ ኣብ ሓደ ኣጋጣሚ ገሊጾም። ኣዝዮም ሕዉስ ብመሳርሕቶም እውን ፍቱው ዝነበሩ መምህር ኣብ ኮሜድያዊ ስርሓቶም ኣብ ልምምድ ዘይነበረን ዘይተጻሕፈን ብምዝራብ ከምኡውን ፍሉይ ምንቅስቓስ ብምእታው ምስኦም ንዝዋሳእ ከይተረፈ ዘሰንብዱን ዘገርሙን ከምኡውን ዘስሕቑን ዓቢ ስነ ጥበባዊ እዮም። ኮሜድያዊ መምህር ሰለሙን ምስ በዓል ግራዝማች ኣለማየሁ ካሕሳይ፣ ዓሊ ሰይድ፣ መምህር ኣበበ እያሱን መምህር ጸጋይ ነጋሽን ብምዃን ኮሜዲ ክሰርሑ ከለዉ ተዓዛባይ ብስሓቕ ይነብዕ ምንባሩ እዩ ዝዕለል። ኣብ ኮሜድያዊ ስርሓቶም ጽቡቕ ውጽኢት ዝረኽብሉ ምኽንያት ተሓቲቶም ክምልሱ ከለዉ፣ ውጽኢት ስርሖም መጀመርታ ኣብ ቅድሚ መስትያት ኮይኖም ባዕሎም ከም ዝርእይዎን ብድሕሪኡ ደረቕ ስእሊ ባዕሎም ንባዕሎም ብምልዓል ንዕኦም እንተ ደኣ ኣስሒቖም ጥራይ ናብ ህዝቢ የቕርብዎ ስለ ዝነበሩ ዝያዳ ተቐባልነት ከም ዝረኽቡ ዝነበሩ እዮም ገሊጾም። መምህር ሰለሙን ብዘይካ ምውሳእ ኣብ ገለ ናይ መድረኽ ምርኢታቶም ምስ ግራዝማች ኣለማየሁ ካሕሳይ ብምዃን ብደርፊ ዝተሰነየ ምርኢታት ከምኡውን ኣብቲ ምስ መርሓባ ባንድ ኣብ ዝነበሩሉ ግዜ ደርፍታት የቕርቡ ምንባሮም ይዝከር። እየ፣ ኣብ ማእከል ኣስመራ ማለት እዩ። ናተይ ንግዲ ነይሩኒ። ኣብኡ መንእሰይ ይኣቱ፣ ንእሽተይ ይኣቱ። ግና እቲ ዝበዝሕ ናይ ኤርትራ ወልፍን ጻውትን ሲነማ ኣስመራ ዝበሃል ነይሩና። ኣብቲ ሲነማ ኣስመራ ኩሉ ግዜ እዚ ባህሊ እዚ ኣሎ ክበሃል ወይ እዚ ኮሚክ እዚ ኣሎ ወይ እዚ ናይ ተግባራዊ ብኢድ ዝመጽእ ብኩሉ ስራሓት ነብል። ላኪን ናይ መምህር ሰሎሞን ዝዓበየ ሃረርታ ነይሩና ክንሪኦ። ንምንታይ? ቅድሚ ኩሉ ሰሓቕ ነይራቶም፣ ንሶም ይስሕቁ መስሉ። ግን ኩሉ ኩሉ ኣይስሕቁን። እቲ ሰብ ግና ሽንቲ ስጋዕ ሸይን ይስሕቕ። ምስ በሉ በፍጽም ኣይደኽሙን። እቲ ሰብ ግና ብጣዕሚ ይስሕቕ። ምስኡ ድማ ኣርባዓ ትበሃል ነይራቶም። ከምኡ ሃገራዊ ውሽጣዊ ዘረባታት ገለመለ ይዛረቡ። ብዙሕ ንሕና ናይ ደቂ ኣስመራ ነገር ኢና ነቲ ንስም ዝገብርዎ ከም ኮሚካት ተጻወትቲ ተዋስኦታት ዝገብሩ እምበር መልእኾት ዘለዎ ይመስለናን ነይሩ። ደሓር ግና ኣብ ደርፊ በጺሕና፣ እቲ ደርፊ ናህና ምስ ተደለየ ድማ፣ እዋ፣ ናብ ሓደ ነገር፣ ኣብ ሓደ ነገር ንኸይድ የታርፍዎ እቲ ንደልዮ፣ እቲ ደልዮ ንደርፎ ነይርና። ምስ ኣቶ ሰሎሞን ንባጽዕ እየ ከይደ። ኣብ ባጽዕ ፈሉማ ሲነማ ዳንቲ እተመረቐትሉ ጠዋለት ማለት እዩ። ኣብኡ ብዙሕ ኣርኢና። እቲ ናይ ኣርባዓ ዝበሃል ፊልማት ዝነበረ፣ ዋላ እዚ ናይ ባስታ ኣብ ጅብኦም ገብሩ፣ ኣፎም በሊዖስ ኣብ ጅብኦም ድማ ገብሩ። ነዚ ባስታታት ገለመለ፣ እዚ ብ72፣ 71 እዩ ነይሩ። ካብ 73 ኣብ መንጎ 74 ክብል ከሎ ሃይለ ስላሴ ምስ ወረደ ግና ኣብ ዝባን ስንቀይ ብዙሕ ተጎዲኦም፣ ብዙሕ ማለት ሽግር ረኺቦም። ግና ምስኦም ዝነበሩ ኣብቲ ገዛውቶም 10 ትንፋስ ሞይቶም፣ ንሶም እግዚኣብሔር ኣውፂእዎም ወፂኦም። እምበር 10 ትንፋስ ምስ ደቆም፣ ምስ ደቂ ደቆም ጠፊኦም ኣብ ዝባን ስንቀይ ኣቑሑቶም ተገፊፉ ከይዱ። ክንደይ ሽግር እዩ ሓሊፉ ኣብ ኤርትራ። ኣብ ኮሜዲ ሃገርና ድልዱል መሰረት ዘንበሩ መምህር ሰለሙን ኣብ ማሕበራዊ ህይወቶም እውን እንተኾነ ምስተን ኣብ 1971 ዝተመርዓወወን ኣርባዕተ ደቂ ዝወለዱለን ወይዘሮ ኢትዮጵያ በየነ ኪዳኖም ኣኽቢሮም ዝነብሩ ኣብነታዊ ኣቦ እዮም። ካብ ስነ ጥበብ፣ ትምህርትን ሃገራውነትን ፍልይ ዝበለ ክእለት መምህር ሰለሙን ዝኽእሎ ብዝሒ ቋንቋታት እዩ። ንሶም ክሳብ 10 ዝበጽሑ ቋንቋታት ክዛረቡ ይኽእሉ ከም ዝነበሩ እዮም ደቆም ዝገልጹ። መምህር ሰለሙን ኣብ ግዜ ደርግ ዳይሬክተር ናይ ካልኣይ ደረጃ ቤት ትምህርቲ ዓሰብ ብምዃን የገልግሉ ኣብ ዝነበሩሉ እዋን፣ ኣብ ምውሳእ ኮነ ጽሑፋት ኣብ ምውጻእ ተቓውሞ የጋጥሞም ብምንባሩ፣ 1988 ብናይ እግሪ ጸገም ኣመኻንዮም ናብ ሽወደን እትቕመጥ ሃና ዝተባህለት ሓብቶም ብምኻድ ናይ ስነ ጥበብ ተሃኖም ምስ ኣብኡ ዝቕመጡ ኤርትራውያን ኣውጺኦሞ እዮም። እታ ንመጀመርታ ግዜ ንህዝቢ ዓሰብ ዝተራእየት ዘይተኸፍለ ዕዳ ዘርእስታ ተዋስኦኦም ብመጽሓፍ መልክዕ ከዳልውዋ ብምብቅዖም ኣብ ሽወደን ካልእ መኽሰብ እውን ረኺቦም እዮም መምህር ሰለሙን። ወይ መከራ፣ ወይ መከራ። ኣቶ ዋንቀሳይ፣ ከመይ ገይርኩ? ከብደይ ይቐራርጸኒ፣ ልበይ ይሕመኒ። ከብደይ ይቐራርጸኒ፣ ልበይ ይሕመኒ። ኣራይ፣ ጥንሲ፣ ጥንሲ። ኪዲ። ጥንሲ እዩ፣ ጠኒስኪ ኪዲ። ኪዲ፣ ኪዲ፣ ኪዲ። ኣይትኽፈሊ ገንዘብ፣ ገንዘብ ከይትኽፈሊ። ጥንሲ እዩ። ኪዲ። ቋዕ ተረፈና ጥንሲ። ሚሌና ዘዋሪት ማኪና፣ ምሳኺ ልበይ ተሓኒና። ክትሓልፊ ብማእከል ጎደና፣ ስልምቲ መልክዕ ከተማና። በሃር ገዲም ስነጥበባዊ ኣቶ በረኸት መንግስተኣብ፣ ሎማዓንቲ ናይ ነፍስሄር ገዲም ስነጥበባዊ መምህር ሰሎሞን ገብረእግዚኣብሄር ተዘክሮታትካ ክተዕልለና ኢና መጺናካ። ኣቶ በረኸት ምስ መምህር ሰሎሞን ኣብ ስነ ጥበብ ይኹን ኣብ ተዋስኦ፣ ብፍላይ ድማ ኣብ ኮሜዲ ዝነበሮም ኣበርክቶ፣ ኣብ ህዝቢ ዝነበሮም ጽልዋ፣ ህቡብነትን ከመይ ይመስል ነይሩ? ብዛዕባ መምህር ሰለሙን፣ ገፊሕን ሰፊሕን ነዊሕን እዩ እቲ ታሪኽ። ንምንታይ ናይ ሓያለይ ዓመታት ተመክሮን ውጽኢትን እዩ። ስለዚ ኣሕጽር ኣቢልና ግን መምህር ሰሎሙን መን እዩ እንተ ደኣ ክንብል ኮይንናሲ፣ መምህር ሰሎሙን ንጉስ ናይ መድረኽ እዩ፣ ንጉስ ናይ ስቴጅ። ዓቢ ተዋሳኣይ፣ ተዋስኦም በብዓይነቱ ማለት እዩ። እቲ ብዝሕ ዝበለ ኸኣ ኣብ ኮሜድያን፣ ሓጸርቲ ኮሜዲታት ከምዚ እዩ እቲ ኣበርክትኡ ዝነበረ። ኣብዚ ኸኣ ኣብ ዝለዓለ ጥርዚ ዝነበረ ሰብ እዩ። ስለዚ ንመምህር ሰለሙን ክንዝክር ከለና፣ ሓደ ዓቢ ሃገራዊ ኣርቲስት ከም ዝነበረን ተዘክሮታቱ ኸኣ ስጋዕ ሕጂ ዘይሃሰሰ ዘሎ፣ ኣብ ወለዶታት እውን ክሰጋገር ዝኽእል ዝኽርታት ዘለዎ ሰብ እዩ መምህር ሰለሙን። ምስ መምህር ሰለሙን ሰሪሕኩም ዶ ትፈልጡ በረኸት? ምስ መምህር ሰለሙን ብሓንሳብ ኣብ መድረኽ ኣይሰራሕናን። ኣነ ተቐማጣይ ኣዲስ ኣበባ ስለ ዝነበርኩ፣ በዓል መምህር ከኣ ደቂ ኣስመራ እዮም፣ ኣብ ኣስመራ እዮም እቲ ኩሉ ንጥፈታቶም ናብርኦም ኣብ ኣስመራ እዮም። ግን ንኣዲስ ኣበባ ብተደጋጋሚ ይመጹና ነይሮም። ኣነ ድማ ከም ሃገራውያን ኣሕዋተይ እቕበሎም ነይረ። ኣብ ዝሰርሕሉ እዋናት ከኣ ተሓጋጋዚ ብምዃን፣ ማለት ከይመጹ ከለዉ ፖስተር ብምጥቃዕ፣ ኣድቨርታይዝ ይኹን ዝኾነ ነገራት ንዕኦም ዘድሊ ኣብ ምቅርራብ ኣብዚ ዝተሓባበር ነይረ ኣነ። ሕራይ ኣቶ በረኸት፣ ኣብዚ ዘይሓተትናኩም ብዛዕባ መምህር ሰሎሙን ክትብልዎ ትደልዩ እንተልኩም ንዓኹም ዕድል ክበኩም። መምህር ሰሎሙን ብርግጽ መምህር እዩ። ከም መምህር ኮይኑ ኣብ ብዙሕ ቦታታት ኣገልጊሉ እዩ። ብሓደ ወገን ድማ ብኪነ ጥበባዊ ስርሓት ኣብ ዝተፈላለዩ ዓመታት መድረኻት፣ ከምቲ ዝበልክዎ ዓቢ ዝኽርን ኣበርክቶን ዘለዎ ሰብ ስለ ዝኾነ፣ ንመምህር ከም ተራ ሰብ ኣይኮናን ክንዝክሮ። ብርከቲ ሞይኡ ኣብ ህዝቢ ዝሰረጸ ስለ ዝኾነ፣ ምስቲ ዝነበረ ኩነታት ሽግር ናይ ፖለቲካ ኣብ ዝስራሕ ስራሓት ክንደይ ምእሳርን ምግፋዕን ምፍርራሕን ዝወርዶም ዝነበሩ እዮም በዓል መምህር ሰለሙን። ኣነ ዝነበርኩ ናብ ኣዲስ ኣበባ ምስ ማሕበር ቲያትር ኣስመራ ይኹን ምስ ካልኦት ጉጅለታት ክንደይ ታህዲድን ምእጋድን ምፍርራሕን ኣብ ልዕሊኦም እናዘነበ እዮም ንህዝቢ ዘነቓቕሑን ዘበራብሩን ነይሮም በዓል መምህር ሰለሙን። ስለዚ ንመምህር ሰለሙን ክንዝክሮ ከለና ብዓቢ ኣድናቖት እየ ዝዝክሮ ኣነ። ብፍላይ ዝነበረኒ ፍሉይ ርክብ ከኣ ነይሩና፣ ፍቕሪ ነይሩና፣ ሕውነት ነይሩና። ስለዚ ሲ ናይ መምህር ሰለሙን ዝኽሪ ስጋዕ ሕጂ ከም ሓድሽ እዩ ዝረኣየኒ ኩሉ ግዜ። መምህር ሰለሙን ተፈላለየ ዓይነት እዩ ክቐርበካ ከሎ። ሓደ ሲርየስ ዝኾነ ኣቀራርባ ቀርበካ፣ ኣዘራርብኡ ናይ ለባማት ዘረባ፣ ናይ ወራዙ ዘረባ፣ ከምኡ እውን ብኻልእ ወገን ከኣ ከም ኣርቲስት መጠን ኮሜድያን ስለ ዝኾነ ኣብቲ ዕላል እውን ኩሉ ግዜ ዘስሕቕን ዘዋዝን ዘለብምን ዝእርምን ዝኾነ ጠባያት እዩ ነይርዎ መምህር ሰለሙን። መምህር ሰለሙን ኣብ ዓሰብ ኣብ ዝነበረሉ እዋናት ኣብ ብዙሕ ማሕበራዊ ጉዳያት ተሳቲፎም እዮም። ምስ ኣቦና ሃኪቶን ካልኦትን ብምዃን ኣብ ምምስራት ማሕበር ኣካለ ስንኩላንን ደቂ ስውኣትን እቲ ዞባ ዝተጻወትዎ ግደ ሓደ ካብቲ ብዙሕ ንጥፈታቶም እዩ። ኣብ 1994 ካብ መምህርና ጡረታ ወፂኦም ናብ ኣስመራ ምስ ተመልሱ፣ መምህር ሰለሙን ኣብ ገለ ናይ መድረኽ ተዋስኦታት ምስቶም ናይ ቅድም ኣባላት ማሕበር ቲያትር ኣስመራ ብምዃን ምርኢት ኣቕሪቦም እዮም። ቀጺሎም መምህር ሰለሙን ወግዒ ሱሳታት ዝያዳ ብ40 ትፍለጥ ሕታሞም ነቲ ካብ ሱሳታት ጀሚሮም ዘቕርብዎ ዝነበሩ ኮሜዲታት ኣኪባ እያ ምስ ናይ ቅድም ተዋሳእቲ መምህር ኣበበ እያሱ፣ ኣቶ ትካቦ ወልደማርያም፣ ከበዶም ክፍሎምን ግርማይ ኪዳንን ብምዃን ዘርጊሖማ። ኣታ ግደፈኒ! ግደፈኒ! ንማጨሎት ዝኸውን፣ ንማጨሎት። ማጨሎት ኣይሕምም። ጃምቦ! 40። ኣንታ ጃምቦ፣ ኣነ እኮ እየ፣ እንታ። 40። ኣንታ ካብኡ ዝኸፍእ እንታይ ክትርኢ ደሊኻ ኢኻ? ምስ ኢኻ ክትዛረብ እሞ ኪድ ግደፎም። ጸኒሖም እውን ተመሳሳሊት መሃሪት ኮሜዲ ዝኾነት ድንኩል እትብል ሕታም ኣቕሪቦም። ድንኩል፣ ወይ፣ ረኺበካ ዶ ሕጂ ኸ? ዋ። እንታይ እዋ? ነዊሕ ሕጂ ክዘክር ጸኒሐ፣ ሕጂ፣ ሕጂ። ሰላም ክትብለኒ? ሰላም ትኻትርካ? ሰላም ክትብለኒ ይደሊ። እንታይ ክትብል ዘለኻ? ስምዕኒ እሞ፣ ብዛዕባ ገዛ ዲኺ ትደሊ? ገዛ ዲኺ ትደሊ? ካልእ እንታይ ኣሎ? ጽቡቕ ገዛ፣ ንዓኺ ዝኸውን ገዛ ረኺበልኪ ኣለኹ ኣነ። ሕማም ኣለካ ረኺብካ ኣነስ ገዛ የድልየኒ፣ ገንዘብ የድልየኒ፣ ገንዘብ የድልየኒ፣ ሕጂ ትበኒ። ገንዘብ የድልየኒ። ከመይ ዝመሰለ ገዛ መሲሉኪ? ስምዕኒ እባ ዝብለኪ ዘለኹ ዓቢ ቪላ፣ ካንቸሎ ዘለዎ፣ ምስ ዕምባብኡ፣ ምስ ገረቡ፣ ምስ ከመይ ዝመሰለ ሽቓቑ ኣይተርፍ፣ ወላ እዚ ክሽኑ ኣይተርፍ፣ ዕምባባታት ዘለዎ ዓቢ ገዛ እዩ ዘሎ። እዚ ገዛ እዚ ንዓኺ ካልእ ኣይኮነን። እንታይ ትብል ዘላ? ገዛ ኣየድልየንን እዩ፣ ገንዘበይ ዘድልየኒ። ሰምዕ ዲኻ? ካብ ገንዘብ ላዕሊ ክብሉ ከሎ፣ ደሓር ከኣ ዋንኡ ሕጂ ዓባይ ስለ ዝኾነ፣ ኣብዚ ወርሒ እዚ መኻዛ ኣሎ። ኣብዚ ወርሒ እዚ መኻዛ ኣሎ። ኣብዚ ወርሒ እዚ መኻዛ እዩ። ትሙት ኣይትሙት ሰልዲ እየ ዝደሊ። ኣየድልየንን። ኣወደኒ እንዶ፣ ባዕልኺ እኮ ክትኣትውዮ። ንዕንዶ፣ ንዕንዶ። ኣብኡ ኸዓ ዓብዪ በጽሒ ከመይ ዝመሰለ ጎበዝ ሓደ ወዲ ኣለዋ። እዚ ወዳ ንዓኺ ርእይ እንተብልኩ ኣጸቢቑ ጽቡቕ ገይሩ እንድሕር ርእዩኪ፣ እንታይ እሞ፣ ዓይኒ ላዕሊ ታሕቲ ኮይኑ ኣፉ ሃህ ኢሉ ብፍቕሪ ዘክ ክብል እዩ። ደሓር ክትመርዓዉ ኢኹም፣ እቲ ነገር ክንውድኦ ኢና። ቪላ ክሒዝኪ ወሪስኪ ኮፍ። በሊ ድንኩልስ ንህልኪ። ኣይረእዮ። ንህልኪ። ስናበይ ሃበኒ እኮ ኣለካ ዘለኹ። እሞ እንታይ? ትምንጥለኒ ዲኻ? ኣይኮነን በዚ ገይረ እኮ። ኣይ፣ ድንኩል። ከንዎ። ኣይ ጉድ ረኺበ። እንታይ? ጉድ እኮ ረኺበ። ኣይ ጉድ። ጉድ እኮ ረኺበ። ምሳይ ትሪከትካ እኮ ትብል ዘላ። ናበይ እንታ? ዋ፣ ንገዛ። ካልእ እውን ዘይዘርግሖ ኣብ ሲነማታት ሮማን ኢምፔሪዮን ጥራይ ዝተራእየት ወግዒ ሰብዓታት ትብል ምርኢት ኣዳልዮም እዮም። መምህር ሰለሙን ኣዝዮም ተዋዛያይ ብምንባሮም ከም ኣወዓዋዒ ኮይኖም ምስ ራይሞክ ሎተሪ እንዳሰርሑ ከም ኣመሓዳሪ ሆቴል ኣላስካላ ኮይኖም እውን ሰሪሖም እዮም። እዞም ፈታዊ ህጻናት፣ መኽበሪ ህዝቢ፣ ፈታዊ ስድራ ቤቶም ዝነበሩ መምህር ብዝሓደሮም ሕማማት ከይተሸገሩ ክሳብ ዕለተ ሞቶም ቀዳም 17 ሓምለ 2001 ብሰሓቕ እዮም ሓሊፎሞ። ኣብ ታሪኽ ኮሜዲ ሃገርና ዓቢ ኣበርክቶ ዝገበሩን ንልዕሊ 50 ዓመታት ኣብ ምውሳእ ዘገልገሉን መምህር ካብዛ ዓለም እኳ እንተተፈለዩ፣ እቲ ኣፍካ ዘየኽድን ስራሓቶም ግን ኣይሃስስን እዩ። ኣታ ነዚኣስ ችቾቶ ዶ ኣቸቶ? ኣታ ነዚኣስ ችቾቶ ዶ ኣቸቶ? ሓጎስ ንመምህር ሰለሙን ህይወቶም ኩሉ ትፈልጦም ዶ ነይርካ? እወ፣ መሰለኝ፣ ቁሩብ መዓልታት እየ እምበር ይፈልጦም ነይረ እየ። ሓደ ግዜ እዚ ፕሮግራም ናይዛ ተዘክሮ ሰብዓታት እዛ ኮሜዲ ከዳልውዋ ከም ዝሓሰቡ ሓደ ግዜ ኣብ ባር ሞካ ኣጋጣሚ ተራኺብና። ደልዮም ነይረ ኣነ እውን ክዕሎ። ዳርጋ ንሰዓትን ገለን ከባቢ 2 ሰዓት ዝኾነ ኣዕሊልና ነይርና። ሽዑ እየ ንመጀመርታ ግዜ ብኣካል ተላልዮም መምህር ሰለሙን። ናይ መምህር ስራሓት ርኢኻ ትፈልጥ ነይርካ ቅድሚ ንስኻ ኣብ ስነ ጥበብ ምእታውካ? እወ፣ 40 ዝብል ኮሜዲ ኣብታ ፍትውቲ ናቶም ዝፈትወሎም ስራሕ፣ ዘድንቐሎም ስራሕ ብዙሕ ኣሎ፣ ግን፣ እታ 40 ዝብል ኮሜዲ ዝያዳ ይፈትዋ ነይረ። መምህር ሰለሙን ኣብ ስነ ጥበብ ከመይ ኣበርክቶ ነይርዎም? ኣብ ህዝቢ ከመይ ተቐባልነት ነይርዎም? ብፍላይ ከኣ ኣብ ኮሜዲ፣ ንስኻ ኮሜድያን እንዲኻ፣ ብፍላይ ኣብ ኮሜዲ ካብኦም ወሪሰዮ ወይ ገለ ትብል ቁሩብ እንታይ ኣሎ ብዛዕባ ተዕልልካና? ናይ መምህር ሰለሙን ብዙሕ ስራሓት እንድዩ፣ ዝያዳ ኣብቲ ብሶም ብኣካል ዘዕለሉኒ ዝነበሩ እቲ ናይ ኮሜዲ ኣብ ምጅማር ምስ ኣልማያ ካሕሳይ ወትሩ ሕጉስ፣ እቲ ኣመጻጽኣ ናይ ኮሜዲ ከመይ ከም ዝነበረ ዝያዳ ኩሉ ኣዕሊሎም እዮም። ናብታ ሕቶ ክመልሰካ፣ መንጸፍ እዮም ወይ ከዓ መሰረት ናይ ኮሜዲ እዮም፣ ክትብሎምስ ዋላ ሓንቲ ዘሰክፍ ነገር ኣይኮነን። ምክንያቱ መበጋገሲ እዮም። ንሓደ ኮሜዲ፣ ኮሜዲ ከም ዝኸውን ብሓጺሩስ እቲ ሞያ ወይ እቲ ቅዲ ናብዚ ሕጂ ዘለናዮ ነገራት ንክበጽሕ ካብ ዝገበሩ መሰረት ናይቲ ሞያስ ከም በዓል መምህር ሰለሙን እዮም። መምህር ሰለሙን ነቲ ናይ ኮሜዲ ክእለቶምን ስራሓቶምን ናብዞም ሓደስቲ ወለዶ ኣሰጋጊሮሞ እዮም። ሓደ ካብ ደቆም ሰናይ ሰለሞን ብትርኢቱ ኾነ ኣሰሓቕኡን ኣወሳስእኡን ኣንፈት ኣቦኡ መምህር ሰለሞን ዝሓዘ ዝመስል ተስፋ ዘለዎ ኮሜድያዊ ገለ ብቐረባ ካብ ፍርያት መምህር ሰለሞን እዩ። ከመይ ኢልካ ኣለኻ ጎሚዳ? ኮፍ በል፣ ኮፍ በል፣ ኮፍ በል፣ ኮፍ በል። ንቐደም በል፣ ንቐደም በል። ብላዕ፣ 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 ብላዕ። ብሩኽ ምጅማር ግበሮ። ንቐደም በል። ብላዕ፣ ብላዕ፣ ብላዕ። ከመይ ኢልካ ኣለኻ? ብላዕ። ኢድካ ኣይተሓጸብካን ግን። ተሓጺበ ድዛወር። ዋ። ሕማቕ ኣሎ፣ ጽቡቕ ኣሎ፣ ተሓጺበ ድዛወር። ዶ? ብላዕ፣ ብላዕ፣ ብላዕ። ብላዕ፣ ብላዕ። ኣብታ ወግዒ ሰዓታት ትብል መቐጸልታ ናይ ህይወት እንከሎ ዝሰርሕዋ ምስ ሰናይ ኮንኩም መቐጸልታ ሰሪሕኩም ነርኩም። እታ ዝምነያ ዝነበርኩ ምስኦም ምውሳእ ነይራ እታ ባህጊ። ግን ኣጋጣሚ ኣይኮነን ናይ ህይወት ነገር፣ እሶም ብህይወት ተፈልዮም። እቲ ምስ ሰናይ ከኣ እተን ዝተረፋ ኮሜዲታት ክንቅጽለን ተዘራሪብና። ምስ ኣሚነ ኮይና ሰለስቴና ኢና ወዲእናያ። ስለዚ እታ ዝብህጋ ዝነበርኩ ዝያዳ ምስ መምህር ሰሎሞን ምውሳእ እያ ነይራ፣ ኣይተረኽበትን። ኦኬ። ካብቲ ኣብቲ ግዜኦም ዝስራሕ ዝነበረ ወይ ብዛንታ ትፈልጦ፣ ማለት ኣብ ቀደምሲ ብዙሕ እንድዩ ኮሜዲታት ነይሮም፣ በዓል ሶም ኣለማየሁ ካሕሳይ ገለ ትብሎ ኣለኻ። እዚ ሕጂ ትሰርሕዎ ዘለኹም ወይ ኣብዚ ሕጂ ዘሎ ኮሜዲን ሽዑ ዝነበረ ኮሜዲንሲ ንኽልቲኡ ኣገናዚብካ እስከ ቁሩብ ኣብርሃለይ። ይፈላለይ ማለት እቲ ኣብ በብእዋኑ ከከምቲ ቅዲ እዩ ዝኸይድ ሞያ። ኣብ በዓል መምህር ሰሎሙን ወይ ኣብ መምህር ኣለማየሁ ካሕሳይ ወትሩ ሕጉስ ዝነበረሉ ግዜ ሽዑ ዝስራሕ ዝነበረ ዓይነት ዋላ ኣብቲ ሜሎዲ እንድሕር ርኢኻዮ ዳያቶኒክ ስኬል ሕዋስ ነይርዎ። ንኣብነት ዋላ ኣብቲ ኣዘያይማ እውን መብዛሕትኡ እዚ ሕጂ ንጥቀመሉ፣ ኣነ ከም ሜሎድራማ ዝጥቀመሉ ፔንታቶኒክ እየ ዝጥቀም። ስለዚ ክሳብ ክንደይ ምዕብል ዝበለ ናይ ዛይማ ኣካይዳ ነይርዎም እውን፣ እቲ ብልጫታት ሓደ እዩ እሱ እምበኣር። ትምህርቲ ነይርዎም፣ ናይ ሜሎዲ ክእለት እውን ነይርዎም ማለት እዩ። ንሕና እዚ ኩሉ ሜሎድራማ ክንሰርሕ ሓንቲ ሜሎድራማ ዳያቶኒክ ስኬል ኣይስራሕን። ስለዚ እቲ ብልጫታት ይረኣየካ እዩ፣ እቲ ዝነበረ ብልጫታት። ናይ ሕጂ እውን ዓሚቑ ማለት ኣይኮነን፣ ግን ዝያዳ እቶም ናይ ቅድም ስራሓት እዮም ነዚ ናይ ሕጂ ክነፍርዮ ቀሲቦምና ክትብል ትኽእል ኢኻ። ኣብቲ ግዜ እቲ በዓል መምህር ሰሎሞን ዝሰርሕዎ ነበሩን ኣብዚ ሕጂ ዝስራሕ ዘሎ ፊልምታት ናይ ክልቲኡ ኣገናዚብካስ፣ ማለት ናይ መምህር ሰሎሞን ኣክቲ፣ እቲ ኣብ መድረኽ ኣዋስኦም ትንቀሳቐሳ፣ ናብቲ ኮሜዲ ዋላ ሜሎድራማ ገለ ኢልካ ኣቢልካ ኢና ዛይማ። ግን ብፍላይ ኣብ ትዋሳእስኦም ዝነበረ ክእለት ናይ ስቴጅ ኣቆጻጽራ ምልከት ቁሩብ ብዛዕባኡ ትቀለኒ። ናይ መምህር ሰሎሞን ካብቲ ዝፍተወካ ነገር ኣብቲ ምውሳእ፣ ነብሶም ዝያዳ ዝኾነ ከም ድላዮም ዝዓጻጽፍዎ ኮሜድያን እዮም ነይሮም። ልዕሊ ዝኾነ ይኹን ነገር ከኣ ቅልጣፈ ኣቀያይራ ናይ ገጽ ወይ እቲ ፋሻል ኤክስፕሬሽን ዝበሃል ኣቀያይሮም ብጣዕሚ እዩ ዝገርመካ። ዋላ ክሳብ ሕጂ እውን ርኢኻዮ ንኹሉ ግዜ እውን ዝምነው ኣይኮነን። ቅልጣፈ ነይርዎም። ክስሕቑ ጸኒሖም ክኾርዩ ናይ ካሊእ እዩ። ወይ ክኾርዩ ጸኒሖም ክስሕቑ፣ ብሓጺሩ እቲ ናይ ገጽ ምቅያር ዝበሃል ቅልጡፍ ናይ ተፈጥሮ ክእለት እዩ ነይርዎም መምህር ሰሎሞን። ልዕሊ ዝኾነ ከኣ ድላዮም ክገብሩ ይኽእሉ ነይሮም። ስለዚ እዚ ንባዕሉ ካብቲ ዝፈልዮም ዓይነት ኣወሳሳ ወይ ከዓ ፍሉይ ትዕድልቲ ዝነበሮም ኣርቲስት እዮም። ሕራይ ሓጎስ፣ ኣብዚ ኣርእስቲ ዘየልዓልናዮ ንዓኻ ዕድል ክበካ፣ ዘየልዓልናዮ ትብሎ ብዛዕባ ክትዛረቦ ትደሊ ተሊካ? እወ፣ ዝያዳ ሕጂ እዛ DVD እዚኣ ከምዚ ኢላ ምድላዋ እሞ ከዓ ንዓቢ መዘከርታ ነቶም ክቡር ስነ ጥበባዊ ወይ ኮሜድያን መምህር ሰሎሞን ናይ ብሓቂ ደስ ዝብለካ። ምኽንያቱ ዕድል ረኺብና ምስ ከምኦም ዓይነት ዓቢ ኣርቲስት እሞ መምህር ክሳተፍ ምኽኣለይ ይስምዓኒ ሓጎስ መወዳእታ የብሉን። ዓባይ ዶኩመንት እዩ ገዲፉልና ከይዱ ዘሎ። ሕጂ ምስ በዓልቲ ቤተይ ናብ ስዊድን ኣጋጣሚ ገሽና። ኣብኡ ምስ ከድና፣ እቶም ኣብኡ ዝነበሩ ሰባት ነታ 40 ትብል ፊልም ሪኦማ ነይሮም እዮም። ግን ክንደይ ዓመት ጌርኩም ካብ ትምርዓዉ ኢሎምና። 40 ኢላ በዓልቲ ቤተይ ተቐላጢፋ። 40 ኢላ። ሽዑ እሳቶም እቶም ኣብኡ ተኣኪቦም ነበሩ፣ እንታይ ይዝከሮም? 40 ክብል ከሎ እታ ተዋስኦ ግሩም ገይሩ ዝዓያ ንሳ እያ ትዝከሮ። እንታይ 40 ትብሊ ደኣኒ፣ ናይ ሰሎሙን ዲኺ ተልዕሊ ዘለኺ ኢሎማ። ኣይኮነን፣ ናይ ሰሎሙን ኣየልዓልኩን፣ ግን ንሕና ካብ ንምርዖ 40 ጌርና። ሕጂ ኸኣ ንዓኣ እየ 40 ዝብለኩም ዘሎ። ስለዚ ኣብ ዝኸድናዮ ቦታስ እቲ ናቱ ስራሕ ምሳና ይጓዓዝ ነይሩ። ስለዚ ብሓጺሩ ሰሎሙን ገብረእግዚኣብሄር፣ ሕጂ እውን ኣብዚ ኮፍ ኢልና እናዕለልና ከለና ከም ዘሎ፣ ከምዚ ምሳና ዘሎ ኮይኑ እዩ ዝስምዓኒ ዘሎ። ዝኾነ ኮይኑ ሓፂሩ ካሊእ ክበሃል ምተኻእለ ነይሩ፣ ግን ምስቲ ዘሎ ግዜን ኣብዚ ከሕፅሮ እፈቱ። ኣብ ገዛ ከይኣቱ ተኸልኪሉ ተወቂጡ ነይሩ። ሕጂ ግን ኣብ ዓራተይ ተጋዲሙ ዝሰበረ ሰይሩ። ሞት ዕጫ ወዲ ሰብ እዩ ብጽሒት ናይ ኩሉ፣ ካብኡ ዘምልጥ የለ ዝምከት ኣትኪሉ። ግን ድሕር ሞት እውን ኣሎ ምንባር፣ መምህር ጥበብ ሚሩና፣ መምህር ጥበብ ሚሩና፣ ኣርኢና ብተግባር። ሰብ ዝዘርኦ ከም ዝዓጽድ ኣጻዕድዩ ፈሊጡ፣ ሚስጥር ናይ ጽባሕ ጽባቐ ኣብኡ ተጋሂዱ። እቶም ኣብ ቀጽሪ ጥበብ ዝኻነጾም ስርሓቱ ሎሚ፣ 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 ሎሚ ኮይኖም ሓወልቱ። እቲ ሃዋርያ ጥበብ በዓል ራእይ፣ እቲ ኮኾብ መድረኻት ዓብዪ ተዋሳኢ፣ እቲ ኣፍ ዘየኽድን መረስረስ ለበ ብርግጽ ይነብር ኣብ ቀልቢ ህዝቢ። በንጻር ሓዘን ብሓጎስ ኣጊጹ፣ በንጻር ጽዋገ ሰሓቕ ተዓጢቑ፣ ሰሓቑ ኢሉ ሰብኽ ዓለም ስሓቕ እዩ ትርፋ፣ ክንብለጸላ ይምዕደና ኣሎ። ጽባሕ፣ ጽባሕ፣ ጽባሕ ስለ ንገድፋ። ሞት ዕጫ ወዲ ሰብ እዩ ብጽሒት ናይ ኩሉ፣ ካብኡ ዘምልጥ የለ ዝምከት ኣትኪሉ። ግን ድሕር ሞት እውን ኣሎ ምንባር፣ መምህር ጥበብ ሚሩና፣ መምህር ጥበብ ሚሩና፣ ኣርኢና ብተግባር። ሰብ ዝዘርኦ ከም ዝዓጽድ ኣጻዕድዩ ፈሊጡ፣ ሚስጥር ናይ ጽባሕ ጽባቐ ኣብኡ ተጋሂዱ። እቶም ኣብ ቀጽሪ ጥበብ ዝኻነጾም ስርሓቱ ሎሚ፣ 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 ሎሚ ኮይኖም ሓወልቱ። እቲ ሃዋርያ ጥበብ በዓል ራእይ፣ እቲ ኮኾብ መድረኻት ዓብዪ ተዋሳኢ፣ እቲ ኣፍ ዘየኽድን መረስረስ ልበይ። ብርግጽ ይነብር ኣብ ቀልቢ ህዝቢ። በንጸር ሓዘን ብሓጎስ ኣጊጹ፣ በንጸር ጽዋገ ሰሓቕ ተዓጢቑ። ሰሓቕ ኢሉ ሰብኽ ዓለም ሰሓቕ እዩ ትርፋ፣ ክንብለጸላ ይምዕደና ኣሎ። ጽባሕ፣ ጽባሕ፣ ጽባሕ ስለ ንገድፋ።